ግዜና። ሕጂ ከዓ ተወልደ ሓደ ኣርእስቲ ሒዙ ቀሪቡልና ኣሎ። እዋናዊ ኣርእስቲ ማለት እዩ። ምስቲ ኩሉ ክንገብሮ ዝቐነና ናይ ሪኮንሲሊየሽን፣ ናይ ዲሞክራሲ ፀገማቱን ዝብል፣ እዚ እውን ምስኡ ዝተኣሳሰር እዩ። ምክንያቱ ኣይ ቲንክ ፍታሕ ከመይ ንረክብ ንዝብል ኣስተምህሮ ቀሪቡልና ኣሎ ማለት እዩ። ተወልደ፣ ከም ኩሉ ሳዕና ነቲ ፕሬዘንተር 45 ደቂቕ ክንህቦ ኢና። ካብኡ ብሬክ ናይ 5 10 ደቂቕ ወሲድና እቲ ዝተረፈ ግዜና ናይ ሰዓትን ፈረቓን ክኸውን ድዩ ሰዓትን ርብዕን ከዓኒ ኣብ ናይ ሕቶን መልስን ርእይቶን ክንውድኦ ኢና ማለት እዩ። እንኳዕ ደሓን መጻኹም። ተወልደ ከዓ ናባኻ ገድፎ እየ፣ ሕፅር ኣቢልካ ምናልባት ንዘይፈልጡኻ ሰባት ኣብዚ ክህልዉ ስለ ዝኽእሉ መን ምዃንካ ግለጽ እሞ ካብኡ ቀጽል ማለት እዩ። ተወልደ ማይክሮፎን ክፈታ። ማይክሮፎንካ ተዓጽያ ኣላ ተወልደ። ኣነ ኣይኮንኩን። ካባኹም እያ። ኦኬ፣ ኦኬ። Go ahead. ኣራይ፣ ከመይ ኣምሲኹም እዩ ብኣና? ከመይ ኣለና እውን እዩ። ዳርጋ ብዙሕ ዓመታት ንፋለጥ እውን ሕጂ ንራኸብ ኣለና። እቲ ዕላማ ግን ኣብቲ ውራይና ኩሉ ግዜ ብመንፈስ ንራኸብ፣ ብሕልና ንራኸብ፣ እንታይ ኮን ይገብሩ ኣለዉ፣ እንታይ ኮን ንገብር ኣለና እናልና ከዓ ንወኻኸስ ስለ ዝኾንና ዳርጋ ብዙሕ ኣይተረሓቕናን ክብል ፍትን እየ። ሎሚ ምሸት እዚ ንክብርና ይኹን ዋላ ንሃገራዊ ሕቶና ኣብ ክኾኖ ዘለዎ መገድታት ንምብፃሕ እንፅዕሮ ዘለና ገለ ኣስተዋፅኦ ይህልዎ ክኸውን ኢለ እየ ነዚ ርእስቲ እዚ ሒዘዮ ዘለኹ። እዚ ርእስቲ እዚ ካብ ሓያለ ኣዋርሕ ዝተፀበየ ሪግኡ ስለ ዝኾነ እቲ ከምቲ ዝጠቐስኩሞ ኣብዚ ገዛ እዚ ሓያለ ኣጀንዳታትን ሓያለ ኣርእስትታትን ተጠቒሱ እዩ፣ ተዘሪቡ እዩ። ግዙፍ ዝኾነ ኣስተዋፅኦ ከም ዘለዎ እውን ኩላህና ተገንዚብና ኣለና ማለት እዩ። ሓደ ካብኡ ክኸውን ኣለዎ ኢለ ከዓ ኣነ ሕጂ ግምት እሞ ነዚ ዕድመ እዚ ብዕድል ምሃብኩም እውን ብኣዝዩ ልዑል ዝኾነ ምስጋና እየ ዘቕርቦን ዝሕጎሰሉን። ሽመይ ተወልደ ሃብተ ጓንጉል ይበሃል። ናይ ጥንቲ ህይወተይ ኣብ ገድሊ ኤሪትርያ፣ ተጋድሎ ሓርነት ኤርትራ ንምውሳእ ዝወሰንኩን ኣብኡ ተዋሳእኩን እየ። ክሳብ ተጋድሎ ሓርነት ኤርትራ ሓደጋ በፂሕዋ ካብ ሜዳ ትኸይድ ከዓ ናይ ቃልሲ ሃነይ ኣይገደፍክዎን ነይረ። ዋላ ሕጂ እውን እንተኾነ ዝተዝረኽቦ ከምኡ ዓይነትሲ ኣይምገደፍኩን በሃላ እየ፣ ምስዚ ዘለኒ ዕድመ እውን እንተኾነ። እዚ ከዓ ናይ ኩልና ሕልናን ናይ ኩልና ድሌትን ስለ ዝኾነ ኣነ ንምግናን ኢለ ዘቕርቦ ከም ዘይኮንኩ ክትርድዎ ኢኹም ንስኻትኩም። መንፈስ ናይዚ ኣኼባ እዚ ኢልኩምና ኢኹም። ቅድሚ ናብዚ ኣኼባ እዚ ምጻእና ምስታ ሽማግለ እውን ተራኺብና ነርና ኢና። ከመይ ክኸውን፣ ከመይ ይቀራርቡ፣ እቲ ናትካ ድልው ምድላው ከ ከምቲ ንስኻ ትደልዮን ከምቲ ስምዒትካ ዝልእኾን ዲኻ ክትከውን ዓይነቱ ይመስለኒ ኣነ ብዝተረዳእኹን ነብሰይ። ስለዚ ብኸምኡ ተዋሲእና፣ እወ፣ እቲ ዝቐርብ መንፈስ ናይዚ ገዛ እዚ ወይ ናይዚ መጋበያ እዚ ብልዑል ዝኾነ ኣከባብራን ብልዑል ዝኾነ ሓልዮት ዝመልኦን ብእንካን ሃባን ከዓ ክውዳእ ከም ዘለዎ ዝገብር መንፈስ ምዃኑ ተረዲአዮን ተገንዚበዮን። እሱ እዩ ኣነ እውን ዕጥቀይ እየ ድብል። ስለዚ ክብረት ይሃበለይ። ተወልደ ሃብተ በሃል፣ ኣብ ፊንላንድ እየ ዝርከብ ሕጂ ማለት እዩ። ኦኬ፣ go ahead. በል፣ ኦኬ፣ ርብዒ ሰዓት፣ 45 ደቂቕ ክቐርብ ከሎ ክሕብረካ እየ። ሕራይ። ሰዓት ተዋሂቡ ዘሎ ከም ዝበለቶ መብራት 45 ደቂቕ እዩ። ክዝርጋሕን ክጭበጥን ይኽእል እዩ። ደሓን እዩ ብዝኾነ ይኹን መገዲ። ግን እቲ ኣጀንዳ እውን ንገዛ ርእሱ ካብኡ ንላዕሊ እኮ ይከይድ እዩ። ኣብቲ ናይቲ ፍረ ነገር ናይቲ ክንካታዓሉ ዘለናን ብሕቶን መልስን ክምለስ ዘለዎ ጉዳይ ኣብኡ ጥራሕ እዩ ክዳቐቕ ዝኽእል እሞ እቲ ኣጀንዳ ክንድኡ ዶ ክኣክል እውን ግዜ ዝወስድ ኣይመስለኒ። ከም ኣርእስቲ ተዋሂብኒ ዘሎ ወይ ከዓ ሒዘዮ ዘለኹ ኣርእስቲ ክንማየጠሉ እቲ ኩሉ ግዜ ክንገድፎ ዘይንኽእልን እሱ ጥራሕ ዝኾነ መሳርሒናን እሞ ብኡ ጌርና ከዓ ናብቲ እንደልዮ ንኽንበፅሕ ከም ሓደ መደብ ዕዮና ሒዝናዮ ዘለና ነገር ስለ ዝኾነ ውድባትና ውድባት ክንብል ከለናን ናታተን ጥምረትን ናይቶም ሲቪካዊ ተንቀሳቐስቲ ከዓ ኣብ ውሽጢ እዚ ናይ ቃልሲ እዚ ኣካሉን ኣባሉን ብምዃኖም ዘይንፀል ኮይኑ ናይ ኩላህና ምንቅስቃሳት ኣበይ እዩ ክዓስል ዘለዎ፣ እንታይ እዩ ክገብር ዘለዎ፣ እንታይ ከ እንተን ውድባትና ንዝብል ቁሩብ ትንክፍ ትንክፍ ከብሎ። ርግፅ እዩ ንሕና ተቃወምቲ ውድባት ንበሃል። ተቃወምቲ ውድባት ማለት ከዓ ነቲ ዘሎ ስርዓት ዝቃወም ማለት እዩ። ኣቃውማና ፍትሒ ንምርካብን ናይ ፍትሒ ዲሞክራሲያነት ንምንጋስን ብግቡእ ገይሩ ከዓ ህዝቢ ኤርትራ ዝዓርፈሉን ዝቐስነሉን ሓዳስ ኤርትራ እንደገና ተሃኒፃ ናይ ህዝባ ሃገር ክትከውን ከም ዘለዋ ንዝገብር ምንቅስቃሳት እቲ ናይ ውድባት ሕልናን መትከልን ዝብል። ውድባትና ዋላ እኳ ብቁፅሪ ይብዛሕ እምበር እቲ ከርሰ ነገር ናይቲ ምቅዋም ማለት ከመይ ጌራ እታ ሃገረ ኤርትራ ካብዚ ዘሎ ስርዓት ተናጊፋ ሓደ ህዝባዊ ዝኾነ መንግስቲ ኣቑማ ብሕግን ብስርዓትን ብዲሞክራሲያዊ ኣንፈታትን ትሕዝቶን ማለት እዩ ትኸይድ ክትክእል ክትከይድ ትኽእል ዝብል እቲ ሕልና። ኩለን ውድባትና ብ1981 ዓመተ ምህረት ዳርጋ ዝጀመራ ኮይኑ እዩ ዝረኣየና ኣነ እቲ ተቃውሞ። ምክንያቱ ተጋድሎ ሓርነት ኤርትራ ካብ ሜዳ ምስ ተወቕዐት ከምዚ ኢልና ዲና ኸ ክንውድኦ እሞ ደኣ ተወቂዕናስ ኣለና፣ ድሕሪኡ ኸ ደኣ ናበይ ክንከይድ ኢና ንዝብል ሕቶ ኣብ ነፍሲ ወከፍ ተጋዳላይ ናይ ተጋድሎ ሓርነት ኤርትራ ዝነበረ ስለ ዝኾነ ንምቕፃሉ እዚ ቃልሲ እዚ ብዝግባእ መገዲ ተወዲብካ ተዘይኮይኑ ሕጂ እውን እንተኾነ በቢ ዘለኻዮን በቢ ዝስምዓካን ጌርካ ከተድምዕ ከም ዘይትኽእል ስለ ዝፍለጥ ኣብ ውድባት ተወዲብና እንደገና ቃልስና ንቐፅል ተባሂሉ ማለት እዩ። ሽዑ ኣብቲ እዋን እቲ ዳርጋ ሰለስተ ውድባት ነይረን ክብል ይኽእል እየ ኣነ ድሕሪ እቲ ናይ 25 ማርስ ስጉምቲ ምስ ተወስደ ማለት እዩ። ድሕሪኡ ሽዑ እቲ ምፍልላይ ተጀሚሩ ኣብ ተጋድሎ ሓርነት ኤርትራ። ብሓደ ሓይሊ ናይ መሰረታት ምንቅስቃስ ተባሂሉ ወይ ጥርናፈ ተባሂሉ ዝፅዋዕ ናይ ሳግም ዝበልዎ እዩ። በቲ ሓደ ሸነኽ ከዓ ሰውራ ባይቶ ናይ ንሕና ሽዑ ኣብቲ እዋን እቲ ክንፅውዖ ከለና ኣብታ ዳይ ኮረኮ እንታይ ኢና ንብሎ ነርና? ቲያር ንብሎ ነርና ማለት እዩ። ቲያር ኣልዓም ማለት ሲ ጠቕላላ መሪሕነት ወይ ከዓ ጠቕላላ ጥርናፈ ማለት እዩ። እቲ ሳልሳይ ከዓ ናይ ብሸነኽ ስውእ ዓብደላ እድሪስ ዝምራሕ ዝነበረ ናይ ሰሜን ናይ ራሳይ ማለት እዩ ሓይሊ ተጋድሎ ሓርነት ኤርትራ ሃገራዊ ባይቶ ተባሂሉ ዝፅዋዕ እዩ ነይሩ ማለት እዩ። እዚ ሰለስቲኡ ውድባት እዚ ቀንዲ መሰረታዊ ምንቅስቃሳቱ ዝቐፀሎ ናብ ኤርትራ ዘሎ ዘይሕጋውን ዘይስርዓታውን ወይ ከዓ ዘይዲሞክራሲያውን ኣተሓሕዛ ብግቡኡ ሪኮንሲሌሽን ወይ ከዓ ሃገራዊ ዕርቂ ተገይሩሉ ኣብ ሃገራዊ ኣስተዋፅኦ ነነፍሲ ወከፍ ውድቡ ዕዙዝ ዝኾነ ኣበርክቶታት ክገብር ምእንቲ ናይ ሰላም መገዲ ክፅዋዕ ኣለዎ እዚ ሓይሊ እዚ ተባሂሉ ማለት እዩ። እንተኾነ ግን ኢሳያስ ከምኡ መደብ ስለ ዘይነበሮ ኩላህና ስለ ንፈልጦ ኣብኡ ግዜ ክቀትል ኣይደልን እየ እምቢ ኢሉ ተወዲኣ። ድሕሪኡ እውን ስጋዕ ናፅነት ብከምኡ ዓይነት ተተይ እናበልና ፀኒሕና ማለት እዩ። ድሕሪ ናፅነት ከዓ እንደገና ካልእ ሕቶ መፂኡ እቲ ተዋሳእነት ናይዘን ውድባት እዚኣተን ኣብ ናይ ረፈረንደም ምምራፅ ወይ ከዓ እቲ ኣገባብ ኣመራርፃ ብዓቐን ዘይኮነሲ ብሕልናዊ መገዲ ከም ናይ ቃልሲ መትከላት ዘለናን ተቃለስቲ ስለ ዝኾንናን እሞ ኣብ ኤርትራ ከዓ ኣስተዋፅኦና ከቢድ ስለ ዝነበረ ሕጂ እውን እንተኾነ ኣብቲ ወሳኒ ዝኾነ ናይ ረፈረንደም ሰዓታት ብመገድና ጌርና ከነድምፅ ዝብል ሕቶ ቀሪቡ፣ ግን ንሱ ተቐባልነት ኣይረኸበን። በታ ዝነበረት ብኢሳያስ ዝመደባ ወይ ከዓ ህዝባዊ ግንባር ዝመደብዋ ሽዑ ማለት እዩ ብሓፈሽኡ ብኡ መሰረት እቲ ምርጫ ተኻይዱ፣ እቲ ምድማፅ ተኻይዱ፣ ኣነ እውን ካብቶም ዘድመፁ ሓደ እየ። እታ ረፈረንደም ሃገራዊ ልዕላውነት ኤርትራ እንደገና ዳግማይ ኣረጋጊፃቶ ማለት እዩ። ኣብዚ ልዕላውነት ሃገር ዝብል ብዙሕ ዘካትዕ ዘረባ ዘሎ ኮይኑ ኣይመስለንን። እታ ልዕላውነት ሲ እታ ቀደም ከም ሃገር እንድሕር ክትፅዋዕ ኮይና ዋላ ጥልያን እውን እኮ ብክልታት ናታ ወይ ከዓ ወሰናስን ናታ ምስ ክልተ ሃገራት ተሰማሚዑ እዚኣ ናተይ ኤርትራ ትበሃል ከም ሃገር ከዓ እዚኣ እያ እታ ናተይ ግዝኣት ግዝእቲ ሃገር ኢሉ እምበር ኣይ ሃገርኒ ኣይበለና። ግዝእቲ ሃገር፣ ሃገር ኮላስ ግዝእቲ ኣብ ትሕቲ ግዝኣተይ ኢሉ ሽዑ ሒዛ እታ ኤርትራ ልዕላውነታ ብክሊ ማለት እዩ ወይ ከዓ ብወሰናስን ዝተለለየት ካርታኣ ፍሉጥ፣ ዶባታ ፍሉጥ፣ ብከምኡ መገዲ ኤርትራ ተባሂላ ዝተፀውዐት እያ ማለት እዩ። እዚ ልኡላውነት እዚ ሓንቲ ልኡላዊት ሃገር ክልተ መፀውዕቲ ክህልዋ ዝግደደሉ ሰዓታት ዝበፅሐ ማለት እዩ። እቲ ሓደ እንታይ እዩ? ገዛኢ ደርቢ ስለ ዝሕዛ ወይ ከዓ ገዛኢ ሓይሊ ስለ ዘለዋ ተገዛኢት ሃገር እያ ትበሃል እምበር ተገዛኢት ሓንቲ መሬት ኣይኮነትን ትበሃል። ተገዛኢት ሃገር፣ ግዝእቲ ሃገር ኢልና ከዓ ኢና ንፅውዖ ንሕና ነቲ ናይ ጥልያን መግዛእቲ። ድሕሪኡ ከዓ ነዚ መግዛእቲ እዚ ብቐፃልነት ናይ እንግሊዝ ን10 ዓመት ብኸምኡ ገይሩ ገዚእዋ ማለት እዩ። Which means ገና ሃገር እያ ደላ ማለት። ኣብቲ መወዳእታ ከዓ ሕቶ ናይ ህዝቢ ኤርትራ ነቲ ዝካየድ ዝነበረ ኣብ ኣፍሪቃ ብፍላይ እተን ኣብ ትሕቲ መግዛእቲ ዝፀንሓሲ ሓራ ክኾና ኣለወን፣ ናይ ገዛ ርእሰን ልኡላውነት ከዓ ባዕለን ዘመሓድርኦ ሃገራዊ መንነተን ዝተለለያ ኮይነን ክቕፅል ኣለወን ዝብል ዝነበረ እዚ ዕድል እዚ እውን ነይርና እዩ ንሕና። እንተኾነ ግን ኣይሰለጠን። ናብኡ ኢና ኣቱና ሕጂ ኣይሰለጠን። ከይሰለጠ ጥራሕ እንታይ ኮይኑ ኢትዮጵያ ብፌደሬሽን ከዓ ትፅናሕ ምሳኻትኩም ተባሂላ ተዋሂባ። ኢትዮጵያ ከዓ ነቲ ፌደሬሽን ኣየዋፅኣን ስለ ዝኾነ ወይ ዘራያት ከዓ ስለ ዝነበርዋ ብመሰረቱ እንታይ እዩ ፌደሬሽን ኢልካ ዘረባ ከዓ ኢላ ከዓ ጉዕፅፅ ኣቢላ ከዓ ተሓዊሳ ናብ ኣዲኣ ኢላሃና። ንሕና ኣደ ስኢንና ኣይኮናን ናብ ኢትዮጵያ ኣደ ክትኮነና ኢልና ንኸይድ። እንተኾነ ግን ዓቕሚ እንዲ እቲ ናይ ዓቕሚ ሕቶ እዩ። ብዝከኣል ዓቕሚ ከዓ በቲ ዝከኣል ፈንጠርጠር እውን ተባሂሉ ነይሩ እዩ፣ ግን ኣይሰለጠናን። ሕጂ እውን እንተኾነ ኣብ ትሕቲ ፌደሬሽን ተባሂሉ ፀንሐ። ነቲ ፌደሬሽን እውን ተጋሂሱ ናብ ናይ ሓንቲ ኢትዮጵያ ክንኣቱ ተወሲንልና ማለት። እንተኾነ ግን ኤርትራውያን ፈተውቲ ዓዶም፣ ፈተውቲ ሃገሮም፣ ፈተውቲ መንነቶም ስለ ዝኾኑ ኖ ንሕና ነቲ ተመንዚዑ ዘሎ መሰልና ሃገራዊ መንነትናን ሃገራዊ መሰልናን ብቃልሲ ኢና ንመልሶ ኢሎም ብረታዊ ቃልሲ ተጀሚሩ። ኣብ ብረታዊ ቃልሲ ከዓ ተሳታፍነት ናይ ህዝቢ ኤርትራ ንኡድ ነይሩ። ብፍላይ እኳ ደኣ ኤርትራዊ ንመስዋእትነት ቅሩብነቱ ዘረጋገጾ ግዙፍ ናይ ቃልሲ ኣስተዋፅኦ ዝሃቡ ምሩፅ ዝኾነ ናይ ቃልሲ ምርጫታት እውን ዘካየደ ዘሰላሰለ ንኡድ ኤርትራዊ ፈታው ሃገሩን ፈታው መንነቱን ፈታው ናፅነቱን ምንባሩ ኣረጋጊፁ እዩ። 91 ዓመተ ምህረት ከዓ እቲ እንደልዮ ዝነበርና ናይ መግዛእቲ ሓይሊ ወፂኡ ተፀሪጉ ከይዱ ናፃ ኮይና ኤርትራ ማለት። እዚ ናፅነት ናይ ኤርትራ እዚ ንሙሉእ ልኡላውነት ዘረጋግፅ ካልእ ዓይነት ሲስተም እውን ኣሎ። እሱ ከዓ እቲ ረፈረንደም ይገበር ተባሂሉ ከዓ 93 እቲ ረፈረንደም ተገይሩ ኤርትራ ሙሉእ ብሙሉእ ሃገራዊት ልኡላዊት ሕጋዊት ኮይና እንደገና ረጒድላ ማለት እዩ። እዛ ልኡላዊት ምዃን ማለት ግን ህዝባዊ ልኡላውነት ከተረጋግፅ ዘይተረጋግፅን ከዓ እቲ ሕቶና እዩ። ሕጂ ንዓና ኣኪብና ዘሎ እውን እቲ ህዝባዊ ልኡላውነት ዝበሃል ኣብታ ልኡላዊት ሃገር ሲ ስለምንታይ እዩ ዘይተፈቕደ? ስለምንታይ ኢኸ ወዲ ሃገር ከም ናቱ ዋና ናይዛ ሃገር እዚኣ ኮይኑ ንገዛእ ሃገሩን ንገዛእ ህዝቡን ከመሓድር ዘይከኣለ ተባሂሉ ስለ ዝተነፅገ እዚ ተቃውሞ ውድባት ቆይሙ። ተቃውሞ ውድባት እምበኣር ማለት ሲ ተሓላቓይ ናይ መንነትን ተሓላቓይ ናይ ልኡላውነት መሬትን ህዝብን ዘረጋገፀ ክኸውን ከም ዘለዎ እዩ እቲ ኣበጋግሳና ናይ ተቃውሞ ውድባት ማለት እዩ። ክሳብ ሕጂ ዝተቃለስኦ ውድባት ብዝለዓለ ደረጃ ኣስተዋፅኦ ዝሃበን ቅኑዕ ናይ ቃልሲ ኣገባባትን ከም ምርጫ እውን ክኸውን ዝነበሮ ነገር ስለ ዝኾነ ንናይ ምቅላስና ወይ ከዓ ናይ ተቃውሞ ውድባት ኣብ ቃልሲ ምቕፃለንን ብቃልሲ ገይረን ከዓ ፍታሕ ከነምፅእ ኣለና ኢለን ምምራፀን ሓቀኛ ኤርትራውነት ዘረጋግፅ ኮይኑ ረኺበ እየ ኣነ ከም ተረድኦይ ማለት እዩ። ከምኡ ስለ ዝኾነ እውን ዋላ ሕጂ እውን እንተኾነ ኣነ ውድብ ኣለኒ። ካብዘን ዘለዋ ውድባት ሕጂ ንዛረበለን ዘለና ሓንቲ ውድብ ኣነ ብኣ ተወዲበ ዝሰርሕ እየ ማለት እዩ። ኣባል ናይታ ውድብ እየ ማለት እዩ። ንምንታይ ኣብኡ ኣትየ? ብዘይ ውደባ ዝኸውን ነገር የለን። ከይተወደበ ዝኾነ ይኹን ዋላ ዝኾነ ይኹን ቤተሰብ እውን እኮ ከይተላዘበን ከይተማኸረን ውሳነታት ኣውፂኡ ናይ ሓባር ውሳነ ከይገበረ ዝሰልጦ ነገር የለን። ስለዚ ውደባ ማለት ኣብ ናይ ሓደ ዕላማ፣ ሃገራዊ ዕላማ እሞ ከዓ ፖለቲካዊ ዕላማ እሞ ከዓ ውሽጣዊ ምድሕርሓር ዝውግድ ብዙሕ መደባትን ብዙሕ ታስክ ዘለዎ ብዙሕ ከቢድ ዝኾነ ሓላፍነት ዘለዎ ጉዳይ ንክትገብር ክትውደብ ግድነትካ እዩ። ምውዳብ እምበኣርከስ ማለት እንታይ ማለት እዩ? ኣሳልጦ ናይቲ ንስኻ ትሓስቦ ዕላማ ብቕኑዕ መገድን ብሕጋዊ መገድን ክትምልሾ ምብቃዕ ማለት ጥራሕ እዩ። ስለዚ ምውዳብ ናይዘን ውድባት እዚኣተን ተወዲብካ ምስራሕ ናይዘን ውድባትና ኣብ ቦትኡን ሕጋውነቱን ቅኑዕን ምንባሩ እየ ዝኣምን። ብኸምኡ ከዓ ክኸይድ ክቕፅል ከም ዘለዎ እውን እፈልጥ እየ። ግና ከዓ ምውዳብ ጥራሕ ወይ እውን ውድባት ኣቑምካ ምውሳእ ጥራሕ ግን እኹል ከም ዘይኮነ ከዓ ክንፈልጥ ኢና፣ ኩልና ንፈልጦ ኢና ማለት እዩ። እንታይ እቲ ቀንዲ ሽግር ናይዚ ውድባትና ሰብ ክትቀርቦ ዘይከኣል? ስለምንታይ እዩ ብዝሒ ዘይተፀግዖ? ስለምንታይ እዩ ምስቲ ዘሎ ዝያዳ ግፍዕን ዝያዳ ብድዐታትን ዝያዳ ቅዝፈትን እናሃለዎ ከሎ ህዝቢ ተጠርኒፉ እንደገና ክቃለስ ዘይከኣለሉ ምክንያት እንታይ እዩ? ከምዚ ዝርዳኣና ኣነ ወይ ከዓ ግሁድ ዝኾነ ነገር ንኩላህና ማለት እዩ፣ እዘን ውድባትና ኣብ ኣወዳድበአን ጥዑይ ስራሕ ሰሪሐን ክንሰን ኣጋባእቲ ወይ ከዓ ኣስተኣናገድቲ፣ ኣንገድቲ ናይቲ ክመፅእ ዘለዎን ክጥርነፍ ዘለዎን ኮይነን ኣይተረኽባን። ይሽገራ ነይረን ድየን ዋላ ሽግር ባዕለን እየን ፈጢረን? ኩላህና ንርድኦ ነገር እዩ። ቀዳማይ ሽግር ኢለ ዝሓስቦ ኣነ እዚ ኣወዳድባና ከም ናይ ውደባ ትሕዝቶ እኳ ቅኑዕ እንተኾነ ንመን ይውድብ ግን ክፈልጥ ኣሎ። ንምንታይ እቲ ሕቶታት፣ ሕቶ ሃገር፣ ሕቶ ሓድነት፣ ሕቶ ንፀላኢና ብሓደ ዓይነት መደብ ዕዮን ብሓደ ርእሱ ዝኸኣለ ፅኑዕ ዝኾነ ሃገራዊ መትከል ዘለዎ ገይሩ ክቃለስ ከም ዘለዎስ ክርዳእ ነይርዎ በሃላይ። ዝኾነ ውድብ እምበኣርከስ ውሕሉል ይኹን ንጡፍ ይኹን ብዝሒ ህዝቢ ዘለዎ ይኹን ኮታ ዝኾነ ዓይነት ልዑል ትሕዝቶታት ዘለዎ እውን እንተኾነ ክምልሾ ይክእል ንሕቶ ኤርትራ። ክምልሾ ዝኽእል ንሕቶ ኤርትራ ፖለቲካዊ፣ ሕብረ ፖለቲካዊ ምልኣት ዘለዎ ትሕዝቶ ክሕዝ ከሎ ጥራሕ እዩ። ሕጂ ንኣብነት ዝኾነት ውድብ ኣብ ውሽጣ ክትሰርዖ ዝግባኣ፣ ክትውድቦ ዝግባኣ ኩሉ እቲ ሕብረተሰብ ኤርትራ ዘለዎ ክኸውን ኣሎ። ብዝኾነ ይኹን ካልእ ዓይነት ኣሉታ ወይ ካልእ ዓይነት ፅልዋ ወይ ካልእ ዓይነት ትምኒትን ድልየትን ሕልምን ዝውደብ ውድብ ኣይሰርሕን እዩ። ብሃገራውነቱ ዝተላለየ ሃገራውያን ኩሉ ካብ ኩሉ ቦታ ምስ ኩሉ ምልኣት ኩሉ ሕብረተሰብ ዝተሳተፎ ዝዓይነቱ፣ ኩሉ ዕድመ ዝተሳተፎ ዝዓይነቱ ብኸምኡ ዓይነት ኣገባብ ገይሩ ተወዲቡ ጥራሕ እዩ ኩሉ ግዜ ካብ ፀገም ክርሕቕ ዝኽእል እየ ዝብል ኣነ። ከምኡ ስለ ዝኾነ ከዓ እዩ ንሕና ውድባትና ስለምንታይ እየን ዘይሰመራ ንብል እሞ ኣብ ብዙሕ ፀገም ኣሎ ዝብል ከዓ መልሲ መፀካ። እቲ ፀገማት እቲ እኮ ኣብ ሃገራዊ ሕቶ ዝመፀ ኣይኮነን። እቲ ፀገም እቲ ወዲ ሰብ ዝፈጠሮ ዳሕራይ ኣብ ውሽጢ እቲ ሓደ ቅኑዕ ሕቶ፣ ኣብ ውሽጢ ሓደ ቅዱስ ሕቶ ዝመፀ ድልየታት ናይ ሰባት፣ ድልየታት ናይ መትከል ኣይኮነን። መትከል ህዝቢ ኤርትራ ሓደ ኮንካ ንሓደ ፀላኢኻ ብሓባር ኮንካ ምግጣም እዩ ከም ዝርዳኣና ኣነ ወኩላህና ከም ንፈልጦ። እንተኾነ ግን እዚ ክንገብሮ ዘይከኣልና ኣብቲ ንሕና እነተኣናግዶ፣ ኣብቲ ንሕና እንኣልዮ፣ ኣብቲ ንሕና ይኸውን ኢልና እንሓስቦ መደብ ዕዮታት ብማዕረ ናይቲ መደብ ዕዮታት ስለ ዘይንኸይድ ዘለና እዩ። እቲ መደብ ዕዮታት ናይ ኩላህና መደብ ዕዮታት ኣብ ባእሲ ይኮነን። ቀደምሲ ኣብዚ ናይ መደብና ናይ ተጋድሎ ሓርነት ኤርትራ ከለኹም ዝኸበሳ ማለት እንዲ፣ ገለ ገለ ናይ ምጣነ ሃብቲ ኣባላት ካድራስ እንታይ ይገብሩ? ይህግርዎ ነቲ ገባር ናብ ዕዳጋ ክኸይድ ከሎ። ኣብ ተጋድሎ ሓርነት ኤርትራ ከዓ እቲ ዝህገር ኣየናይ እዩ፣ እቲ ዘይህገር ከዓ ኣየናይ እዩ ፍሉጥ እዩ ነይሩ። ንኣብነት ሲ ደርሆ ይኹን እንቋቑሖ፣ ዕባራ ጤል ዋላ ዕባራ ከብቲ ግድን ኣይኮነን ኣብ ውሽጢ እቲ ሓራ ዝወፀ መሬት ጥራሕ ከተሰላስሉ። ወይ ከዓ እዚ ኣሕምልቲ ንኣብነት ከም በዓል ድንሽ፣ ከም በዓል ኮሚደረ ኮታ ኣሕምልቲ፣ እዚ ግድነት ኣይኮነን ኣብቲ ዓዲ ዕዳጋ ክትረኽበሉ። ከይድካ ንከተማ እውን ጨው በርበረ ከተምፅኣሉ ትኽእል ናይ ዕዳጋ ፍኑው ክኸውን ከም ዘለዎ እውን ትፈልጥ እያ ማለት ተጋድሎ ሓርነት ኤርትራ ከምኡ ፈቒዳ እያ። ሕጂ እቶም ብፆትና ክህግሩ ከለዉ ንእንቋቑሖ ንገለ፣ ኣነ ተጋድሎ ሓርነት ኤርትራ እኮ ኣጋራጫዊ መትከል ኣየውፅአን፣ ኣጋራጫዊ ሕጊ የብላን፣ ምስ ህዝቢ ዘጋራጭ የብላን፣ ፅፉፍ እዩ እቲ መትከላ። ስለምንታይ ኢኹም ከምኡ ትገብሩ ኢለ ይቋየቑ ነይረ ማለት እዩ። ይቋየቑ ክብለኩም ከለኹ ግን ብሕጊ ተሓሓዝ ነይረ ማለት እየ። ምስቲ ምምሕዳራት ከዓ ይከራኸረሉን ኣብ ቦትኡ እውን የብፅሖ ዝነበርኩ እዋናት ነይሩ ማለት እዩ። ሕጂ እንታይ ክብል ደልየ፣ ብመትከል ዲና ነዚ ህዝቢ እዚ ክንጥርንፎ ዘይከኣልና፣ ዋላስ ኣብቲ መትከል ዘሎ ፅሑፍ ምእዙዛት ኮይና ስለ ዘይንርከብ እዩ? ከም ተረድኦና ኩላህና፣ ከም ኣነ ከዓ ኣፀቢቐ ዝርድኦ፣ ኣብቲ እንኣምኖ ውድባዊ መስርሕ ህዝባዊ ጥርናፈ ከመይ ክኸውን ከም ዘለዎ፣ ህዝቢ ስለምንታይ ይጥርነፍ፣ ህዝቢ ብኸመይ ከ እዩ እቲ ነዚ ጉዳይ እዚ ብሃንቀውታ ክፅበዮ ፀኒሑ ሃሪፉ ዘይመፆ ዘሎ ንዝብል ክምልሽ ክኽእል ኣለዎ። እዚ ስለ ዘይከኣልናዮ ኢና ንሕና ከም ውድባትና ኣብ ውሽጢ እቲ እናፀበበን ሓድነትና እናተረጋገፀን ክኸይድ ዝግብኦ ኣሽሓት ውድባት ክንከውን ዝኸኣል። እዚ ምርባሕ ናይ ውድባት እምበኣርከስ ከም ዕቱብ ናይ ቃልሲ ኣገባብ ወይ ከዓ መስርሕ ኢልና ክንኣምነሉ ኣይመስለንን፣ ኣይግባእን ከዓ እዩ። እቲ ምንታይ ንኡስ ነገር እዩ ዘጋራጭወና ዘሎ እምበር ግዙፍ ነገር ዘጋራጭወና ኣይመስለንን። እቲ ግዙፍ ነገር ዝበሃል እንታይ እዩ? ሃገራዊ ሕቶ እዩ። እንታይ እዩ? ህዝቢ ኤርትራ ይጭነቕ ኣሎ፣ ይሽገር ኣሎ። ሓደ ፀላኢ ከዓ ነዚ ኩሉ ዓፀባታት ዘምፅኦ ዘሎ ሓደ እዩ። እሞ እንታይ ደኣ ንሕና ደይ ንበዝሕን ካብኡ ደኣ? እሱሲ ክንደይ ግናዕ ናይቲ ህዝቢ ኤርትራ እዩ ዘለዎ እስኪ? ወይ ከዓ ክንደይ ፐርሰንት ትብልዎ ንስኻትኩም ብቋንቋ ናይ ቅልል ዝበለ ትግርኛ ክንብሎ፣ ክንደይ ፐርሰንት እዩ ኣብ ትሕቲ ናይ ኢሳያስ ኣፈወርቂ ዝኣምን እስኪ ንበል? እዚ ክፅብፀብ እንድሕሪ ኮይኑ፣ ብልክዕ ከዓ ክግምገም ተኮይኑ፣ ብዘይቀልዓለም እቲ ካብ ናይ ኢሳያስ ኣገባብን ኣሰራርሓን ዝበዝሐ ደገ ዘሎ እየ ድብል ኣነ። ብፍላይ ከዓ ኣብዚ ስደት ዘለና ንሕና ክንገብሮ ዝግባኣና ነገር፣ ኣብዚ ደገ ዘለና ሲ ዋላ ሓንቲ ሰብ እኮ እዩ ክረክብ ዘይግብኦ ዝነበረ። ዋላ ሓደ ሰብ ክረክብ ኣይግብኦን እዩ ነይሩ። ንምንታይ? ነፃ ኮይንናን ሓራ ኮይንናን መደብ ዕዮታትና ከዓ ኣብ ግብሪ እናሰነናን ከይድና እንተነማልኦ ነርና ወይ እውን እንተንፍፅሞ ነርና፣ 100% ርግፀኛ እየ ነዚ ጥሒሱ ክኸይድ ዝኽእል እሞ ከዓ ኣደዳ ናይ ኢሳያስ ኮይኑ ክርከብ ዝኽእል ኣይምተረኽበን ነይሩ በሃላ እየ። ስለዚ ሓደ ካብኡ ፀገማትና ዝኾነ ብዝጠቅምን ዘይጠቅምን ዘይመሰረታዊ ነገራት ተፈላሊና ኣብ ዝኾነ ይኹን መገድታት ከዓ ዕዉት ዝኾነ ናይ ኣጠራነፋ መገድታት ክንመርፅ ኣይበቃዕናን ማለት እየ። ዘይነዓቕ ግን እንታይ ኣሎ? ዋላ እዚ እናኾነ ከሎ ግን ዘይምርብራብ ከዓ ኣሎ። ኢድካ ዘይምሃብ ወይ ከዓ ጊቭ ኣፕ ዘይምግባር ማለት ከዓ ኣሎ። እዚ ከዓ ንኡድ ነገር እዩ። እተን ውድባት ብቐፃልነት ክንቅፅል ኢና፣ ኣብ ቀፃልነትና ከዓ ገለ ምዕራይ ክመፅእ ይኽእል ዝብል ሓደ ኣወንታዊ ተስፋ ብምሓዝ፣ እንታይ ክብሎ እየ፣ ሕዋር እዚ ይተዓዳደማ እየን፣ ይላዘባ እየን እውን ይዘራረባ እየን። እቲ ዝርርብ ግን ዕቱብ ኣይኮነን፣ ጭቡጥ ነገር ኣይኮነን። ኣብ ዘየራኽበካ ነገር እንድሕር ትካታዕ ኮንካ ኣይትራኸብን ኢኻ። ኣብ ዘራኽበካ ነገር ክትካታዕ ከዓ ዘሸግረካ ነገር የለን። ምክንያቱ እቲ ናይ ሓባር ሕቶ ሓባራዊ ተረድኦ ክህልዎ እዩ ዝግባእ። ሕጂ ንሕና ኣብ ገለ ደቂቕ ዝኾነ ስኡ ኢሉ ዘየለ ፍልልይ ንዛረብ። ንኣብነት ኣተሓሳስባ እዩ ንብል። እዛ ኣተሓሳስባ ትብል ትግርኛ ኣነ ብዙሕ ኣይንእዳን እየ። ስለምንታይ? ኣተሓሳስባ ማለት እኮ ኣይዲዮሎጂ ማለት እዩ፣ ከምዚ ቪዥን ማለት እዩ፣ ራእይ። እንድሕሪ ከምኡ ኮይኑ እቲ ኣይዲዮሎጂ ደኣ እሞ ሕቶ ህዝቢ ኤርትራ፣ ኤርትራዊ ነፃ ዝኾነሉን ሓራ ዝኾነሉን ሃገሩ ከዓ ባዕሉ ዝቕበላን ዘመሓድራን ክትከውን ኣለዋ ዶ ኣይኮነን? እዚ እንድሕሪ ኮይኑ እቲ ኣተሓሳስባ ናይ ተቃውሞ ውድባት ንምንታይ ደኣ ኣብ ካልእ ዓይነት ዘየሎ ዓይነት መገድታት ጌርና ንፈላለ ኣለና? ኣብ ተረድኦን ተገንዝቦን ፍልልይ ኣለና እንድሕር ኢልና እዚ ግርም እዩ። እዚ ክፈላልየካ ክእል። ንኣብነት ኢሳያስ ኣፈወርቂ ከልግሰሉ ዝኽእል ብብረታዊ ቃልሲ ጥራሕ እዩ ዝብሉ ውድባት ኣለዋና። ካልእ ውድብ እውን እንታይ ይብል ነይሩ? ንሓያሎ ዓመታት ከም ዝተረዳእናዮ ከዓ ንሕና ብሰላማዊ መገዲ ኢና ነዚ ለውጢ እዚ እነረጋግፆ ዝብል እውን ነይሩ። እዚ ሕጂ እንታይ ናይ ተገንዝቦ ሕቶ እዩ፣ ናይ ተገንዝቦ ሕቶ እዩ። እተን ብብረት ዝብላ ዘለዋ ኢሳያስ በጀካ ብብረት ኣይከይድን እዩ ዝብል ተረድኦ ኣለወን። እቶም ብሰላም ዝብሉ ከዓ ንሕና ተዋጊእና ወይ ከዓ ተዋዲቕና ነንሕድሕድና ንክንመውት ተዘይኮይኑ ሲ ዝርከቦ ውፅኢት የለን እሞ ብብሱል ኣገባብ ተተታሒዙ ሲ ሰላማዊ መገዲ እውን ዘይምልሽ ኣይኮነን ንሕቶና ዝብል እዩ ተረድኦኦም ማለት እዩ። እዚ ሕጂ ተገንዝቦ ተረድኦ ነቲ ነገር ብኸመይ ምግምጋሙን ብኸመይ ምርድኡን ጥራሕ እዩ ዘረድእ እምበር ናይ ኣተሓሳስባ ፍልልይ ኣይኮነን። ኣተሓሳስባ ፍልልይ ፀረን ምስ መግዛእትን ዝኸይድ፣ ምስ መግዛእቲ ናይ ኢሳያስ ዝኸይድ ሓደ ዓይነት ኣረኣእያ ኣሎ፣ ሓደ ዓይነት ኣተሓሳስባ ኣሎ። ኢሳያስ እምበር ካልእ ዘመሓድራ ኤርትራ ክትህሉ የብላን። ኢሳያስ ጥራሕ እዩ ንኤርትራ ትኽ ኣቢሉ ክመርሓ ዝኽእል ዝብል ተረድኦ ኣለዎም። እዚ ኣተሓሳስቦኦም እዩ ንዕኦም። ንሕና ከዓ እቶም ተቃወምቲ ከዓ ንብል፣ ዋ፣ ኢሳያስ ዝበሃል ሰብኣይ እኮ ኩሉ ኩሉ ሕልናን ኩሉ ኩሉ መትከልን ኩሉ ኩሉ ትሕዝቶ ኤርትራን ማለት ኣይኮነን። ኢሳያስ እኮ ሓደ ገዛኢ እዩ ዘሎ። ዋላ እኳ ናይ ሃገራዊ ሕቶ ሒዙ ኣብ ስልጣን ይሃሉ እምበር፣ እቲ ሃገራዊ ሕቶ ኣተሓሕዝኡ ናይ መግዛእቲ ትሕዝቶ እዩ ኣብ ውሽጡ ዘሎ። ስለ ዝኾነ ከዓ ንሕና እዚ ሓይሊ እዚ ክውቅዓሉ ዘለዎ መገዲ ናይ ልዝብ፣ ናይ ምርድዳእ፣ ናይ ምዝርራብ ሸውሃት ዘይብሉ ሰብ ስለ ዝኾነ ብጉልበት ብሓይሊ ከምቲ መፃፅኡ ከምቲ ብሓይሊ ገይሩ ዝወቕዓና መሊስና ዓፀፌታ ጌርና ጥራሕ ኢና ሕቶና ክንምልሽ ዝኽእል ዝብል ተረድኦ እዩ ማለት እዩ። ሕጂ ክልቲኡ ተረድኦታት እዚ ኣተሓሳስብኡ ብቲ መወዳእታ ይስእን ቦትል ኔክ በቲ ናይ ጥርሙስ ዝወፅእ ኩሉ ኣብቲ ሓደ ክሳድ ዝራኸብ ፈሳሲ ልክዕ ከምኡ ማለት እዩ። ናይ ኢሳያስ ምልጋስ ተባሂሉ ይፅዋዕ ማለት እዩ። እዚ እናኾነ ከሎ ግን መትከላዊ ትሕዝቶና ኣይኮነን ፈላሊና ዘሎ እየ ዝብል ኣነ ስጋዕ ሕጂ። ኣብ እቲ መትከላዊ ትሕዝቶና መትከላዊ ዝኾነ ምእዙዝነት ናይ ምትርጓም ናይቲ መትከል ይበኹረና ኣሎ እየ ዝብል። ስለዚ ውድባትና ምቕፃለን ይነኣድ፣ ኣብ ናይ መትከላዊ ትሕዝቶን ብመትከል ዶ ክብሎ ዋላ ብቅዋም ምኻደን እውን ንኡድ እዩ። እንተኾነ ግን ፈፀምቲ ናቱ ምዃነን ስለ ዘይተረኽበ፣ ኮይነን ስለ ዘይተረኽባ እቲ መትከል ከም ኣብ ቦኽራ ተዓቑሩ ወይ ኣብ ቆፎ ተዓቑሩ ዘሎ እኽሊ ንኸራም ኢልካ ትሓስቦ ንኸምኡ ኮይኑ ጥራሕ እዩ ረኺብናዮ ዘለና እየ ድብል። ኣብዚ እዋን እዚ ግን ዝተመሓየሸ ነገር ኣሎ። ኣብዚ እዋን እዚ ብዙሕ ዝተመሓየሸ ኣሎ። ሎሚ እኳ ሓንቲ ኣንቢበ ነይረ፣ እዚ ናይ ሓባር መልእኽቲ ናብ ናይዚ ኣነ ዘለኹዎ ሃገር ናይ ወፃኢ ጉዳይ ዝመርሖ ነቲ ናይ ኤውሮጳ ሽማግለታት ናብ ኢትዮጵያ ከይዶም ከፅንዑ ዘለዎም ናብኡ ዝተፃሕፈ ደብዳቤ ርእየ ነይረ። እቲ ደብዳቤ ሓቂ ሓይሽ ደሓን እዩ፣ ፅቡቅ እዩ። ግን ቁሩብ እንታይ መልኩ ኣነ ከም ተወልደ ሃብተ ማለት እዩ። እዚ ሕጂ ብኣካል ምዟር ይበልፅ። ንኣብነት ክልተ ሰለስተ ሰብ እንድሕሪ ከምቲ ሽማግለ ናይዘን ተኣኪበን ዘለዋ ውድባትና ሽማግለ ኣውፂእኻ ብኣካል እውን ምዝርራብ ይከኣል እዩ። ኣይዘር ኣብ ቤልጅም ወይ ከዓ ኣብ ፊንላንድ ኣነ ዘለኹዎ ዓዲ መፂኻ ክራኸቡ ይኽእሉ እዮም። ንምንታይ እዞም ዓዲ ዘለኹዎም ኣነ ገለ ባህሪ ኣለዎም። ካብ ብፅሑፍ እዮም ዝእዝዙኻ ኩሎም ፃዓዱ ጠብዓን። ብፅሑፍ ኣቕርብ፣ ብፅሑፍ ኣቕርብ፣ ብፅሑፍ ኣቕርብ እዮም ዝብሉ። እቲ ፅሑፍ ግን ዝምለሽ ኣይኮነን ኩሉ ግዜ። ኣብዝሑ ብፍላይ ኣነ ኣብዚ ዘለኹ ዓዲ ዝኾነ ዓይነት ክሌም ጌርካ እንድሕር ፅሑፍ ፅሒፍካ መልሲ ዳርጋ የብሉን። ብኣካል ከይድካ እንድሕር ደኣ ተራኺብካ ግን ወፅኢት ኢሎም ተሓር ቅልብስ ኢሎም ክረዳድኡኻ እዮም ዝፍትኑ ማለት እዩ። ሕጂ ኣብ ከምዚ ከዓ እንታይ ካልእ ከዓ ተረድኦ ኣለዎም፣ መፂኡ ዝሓተናስ ዘኽብረና ስለ ዝኾነ እዩ ስለ ዝብሉ፣ ሽማግለ ካብዚ ሕጂ ሽዱሽተ ውድባት ፅሒፈንኦ ዘለዋ ፅሑፍ ሒዛ ምስኡ ትራኸቡ እንተዝመርፁ ክንደይ ፅቡቅ ነይሩ፣ ኣሳልጦ ምረኸበ ነይሩ እየ ዝብል ማለት እየ። ካልእ እዘን ሲቪካዊ ማሕበራት ዝበሃላ ከ ኣለዋና። ሲቪካዊ ማሕበር እኮ ሕቶ ፖለቲካ ኣለወን። ሕቶ ሲቪካዊ ማሕበር ኣብ ሓደ ደቂቕ ዝኾነ ዝጎደለ ነገር ንህዝቢ፣ ዝበኾረ ነገር ንህዝቢ ዘማልኣ እየን። ኣብ ነፃን ሓራን ዝኾነ መሬት ማለት ሃገር እዩ። እዚ ሲቪካዊ ማሕበር ልክዕ ማዕረ ናይተን ውድባት ፀገም ኣለዎ። ማዕረ ናይተን ውድባት ሽግር ኣለዎ። ማዕረ ናይተን ውድባት ተሓታትነት ኣለዎ ኣብ ሃገራዊ ፍታሕ ንምምፃእ። ካብ ኮነ እምበኣርከስ እቲ ሲቪካዊ ማሕበር እውን ከተባብዓ ኣለዎ ነዘን ውድባት እዚኣተን ክሕግዝ። ነዘን ውድባት እዚኣተን ተስኣ፣ እንታይ ኢኽን ትገብራ ዘለኽን? ሓንግራና፣ ኪዳ ምርሓና፣ መሪሕ ተራኽን ተፃወታ ክብል ኣለዎ። ድፍኢት ክገብር ኣለዎ። እዚ ክገብር ኣለዎ። ምክንያቱ እታ ሃገር ሃገራዊ ሓላፍነት ንነፍሲ ወከፍ ተህብ እያ። ነፍሲ ወከፍ ሰብ፣ እዞም ኣብዚኣ ተጋቢእና ዘለና ሕጂ ነፍሲ ወከፍና ካብ ማንም ዘይጎድል፣ ካብ ውድብ ይኹን ዋላ ካብ ናይ ሲቪካዊ ማሕበር ተጠርነፈ ዘይጎድል ሓላፍነት ኣለና ንጉዳይ ሃገርና ዘሰላስል ጉዕዞ ከነካይድ ማለት እዩ። ስለዚ ኣብቲ ሲቪካዊ ማሕበር እውን እንተኾነ ተገሊሉ ዝረአ ወይ ከዓ ናይ በይነይ ገይረ ክኸይድ ኣለኒ ዝብል ዓይነት ዕላማ እንተልይዎ ኮይኑ፣ ሕጂ እውን እንተኾነ የቑርሮ ደኣ እምበር ነቲ ሕቶ ሃገራዊ ሕቶና ኣየራጉዶን ኣየሙቆን እዩ ማለት እየ። ስለ ዝኾነ እምበኣርከስ ከመይ ንተሓዋወስ፣ ከመይ ንተሓናፈፅ፣ ከመይ ሓባራዊ መደብ ዕዮ ሒዝና ንኸይድ ዝብል ሕቶ፣ ከመይ ኩላህና ነቲ ናህና ዘለና መትከላት ሴርና ብሓባር ንራኸብ ማለት ኣይኮነን። እቲ ዘለና መትከል ውድባት ንኣብነት ኣብ ናይ መፃኢ ጉዳይ፣ ኣብ ናይ መፃኢት ሃገር ክህልወን ዝኽእል ራእይ፣ ክህልወን ዝኽእል ተስፋ ወይ ከዓ መደብ ብዘለዎ ሕልው ክኸውን ኣለዎ። ከም ውድባት ሕልው ክኸውን ኣለዎ እቲ መሰለን። ነዚ መሰል እዚ ግን ከም መሳርሒ ናይ መፈላለዪ እንድሕር ደኣ ክንጥቀመሉ ኮይና፣ ወይ ንሕና እውን እቶም ኣብ ሲቪክ ኣለና ትብሉ ማለት እየ፣ እዚአን እኮ ከምዚ ዝዓይነተን ከምዚ ዝስርሐን እየን ዘለዋ እንድሕር ትብሉ ኮንኩም፣ እቲ ፀገም መን ደኣ እሞ እቲ ሓላፍነት ብሓባር ኮንካ ከድምዕ ዝኽእል ክሽከሞ ክንብል ክንሓትት ኢና ማለት እዩ። እሞ ነፍሲ ወከፍ ኤርትራዊ ሓደ ሓላፍነት ኣለዎ፣ ሓደ ስምዒት ከዓ ክህልዎ ይግባእ። ስምዒት ክብል ከለኹ ኣነ ሚቹዋሊ ብሱል ዝኾነ ስምዒት ማለት እየ። ብሱል ዝኾነ ስምዒት ንሓደ ቅኑዕ ስራሕ ብግቡኡ ክትደፍኣሉ ከም ዘለካን ፅኑዕ ኮንካ ተሪር ኮንካ ክትቅፅለሉ ዘለካ ዝወስድ ስምዒት እየ ዝብል ዘለኹ ኣነ። እዚ ስምዒት እዚ ከነሕድር ኣለና። ምክንያቱ somebody has to be emotional always። ኢሞሽን ማለት እኮ ኒሕ እዩ፣ ሓቦ እዩ፣ ንዓኻ መበራበሪኻ እዩ፣ ሓይልኻ ኣበካ እዩ ማለት እዩ። ስለዚ እቲ ኩሉ ሲቪካዊ ማሕበር ዝበሃልን ውድባዊ ማሕበራት፣ ውድባዊ ኣሰራርዓ ዝበሃልን ኣብ ሃገራዊ ሕቶ በዚ እዋን እዚ ሓደን ዘይፈላለን መርገፅ ክህልዎ ኣለዎ ባህላ እየ። እሞ ሲቪካዊ ማሕበራት ኣይምልከተን ድዩ ኣብ ውድብ ተጠርኒፈን ክኸዳ? ይምልከተን ፈረቓን። ስለምንታይ? እቲ ውድብ ፖለቲካሊ ተረኡ መሪሕ ተራ ክፃወትን ፖለቲካዊ መትከላቱ ኣብ ተማጓቲ ዝኾነ ወይ እውን ኣብ መማጎቲ ዝኾነ መድረኽ ኣትዩ ሕቶ ህዝቢ ኤርትራ በዚ ፖለቲካ እዚ እዩ ዝጓሰን ዝዳነን ኢልካ ክትቀርብ እንተ ደኣ ኮንካ ናይ ፖለቲካዊ መርገፅካ ኢኻ ትንፅር። ምክንያቱ ኣብ ኤርትራ ዘሎ ስርዓት ፖለቲካዊ መራሒ ንፍቶ ንፅላእ ፖለቲካዊ መራሒ እዩ። ዓለም ፕሬዚደንት ትብሎ፣ ንሕና እውን ከይፈተና ፕሬዚደንት ኢና ንብሎ። ዓለም ንኤርትራ ከም ሃገር ትፈልጣ፣ ግን ኣብ ትሕቲ ሓደ መንግስቲ ላ እያ ትብላ፣ ኣብቲ ስሱ ዘሎ ማለት እዩ። ስለዚ ፖለቲካዊ ተቐባልነት ወይ ከዓ ፖለቲካዊ acceptance in a sense, I don't mean that he is more accepted like other countries ማለት ኣይኮን። እቲ ዘለዎ ትሕዝትኡ ሒዙ ሲ ፖለቲካዊ ሃገር መራሒ እዮም ዝብልዎ። እሞ ሃገር ኤርትራ ከዓ ሃገር ካብ ኮነት ሓደ ፖለቲካዊ መራሒ እንተዘይኮን ዳ መን ክሕዛ ነይሩ? ጓሳ ኣይኮነን ወይ ከዓ ሓደ ዝኾነ ማሕበር ኣይኮነን ሒዝዋ ዘሎ። ስለዚ ነዚ ፖለቲካዊ ትሕዝቶ እዚ ፖለቲካዊ ስልጣን ናይ ኢሳያስ ኣፈወርቂ ንኸነልግስ ፖለቲካዊ ሕቶ ጌርና ኢና ነልግሶ፣ ፖለቲካዊ ጥርናፈ ጌርና ኢና ነልግሶ። ብዝኾነ ይኹን እቲ ሲቪካዊ ዶ እቲ ካልእ ዓይነት ኣወዳድባ ኩሉ ካልእ ኣወዳድባ ንዳሕራይ ከነርክበሉ ንኽእል፣ ግን ናይ ካልእ ዳሕራይ እዋናት ዝሰርሕን ነገር እዩ። ንኣብነት ሲቪካዊ ማሕበር ክጠቅስ ሓሲበ ነይረ። መጀመርያ እንታይ ይብል ኣለኹ? ዝጎደለ ነገር ኣብቲ መንግስታዊ ስርዓት እንድሕር ህልዩ፣ እተን ሲቪካዊ ማሕበራት ነቲ ዘሎ ፀገማት ብደቂቁ እናፅንዓ፣ ብደቂቁ እናረኣያ፣ እዝን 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 ክኸውን ኣለዎ እናበላ ክሌም ዝገብራ ወይ ከዓ ነቲ ህዝቢ ኣብ ሓልዮቱ ዝዋሳኣ እየን ማለት እዩ። ኣብዚ ሕጂ ዘለና ግን ሃገራዊ ሕቶና ብሃገራዊ ፖለቲካዊ መደብ ዕዮ ዘይዳነ ስልጣን ኣሎ፣ ፋሉላዊ ስልጣን ኣሎ። እዚ ፋሉላዊ ስልጣን እዚ ንኩሉ ኤርትራዊ ኣቑሪርዎን ኣሸቑሪርዎን ዘይኮነስ የፅንቶ ኣሎ። ሃገራዊ ሕቶና እውን እታ ልእላውነት ሃገር ኣላ ንብላ ዘለና እውን ኩላህና እንዲና ሃገራዊ ልእላውነት ኣለና ንብል ዘለና ኤርትራውያን። ግን እዛ ሃገር እዚኣ እውን ናህና ኣይኮነትን ዘላ። ነታ ሃገር እውን ይጣላዓላ ኣሎ። ነታ ሃገር እውን ብመንነታን በቲ ናታ ሕጋውነትን ልእላውነትን ርእሳ ክኢላ ጠጠው ክትብል ኣየኽኣላን ዘሎ። እሞ እዚ ነፃ ከምዚ ዘይኮነ፣ ብነፃነቱ ዘይኮርዕ ህዝቢ፣ ብናፅነቱ ውሳኔኡ ዘይውስን ህዝቢ፣ ምስ ጎረባብቲ ክህልዎ ዝኽእል ኣገባባት ባዕሉ ዘይውስኖ እንድሕር ኮይኑ፣ ተላዚቡ ዘይውስኖ እንድሕር ኮይኑ፣ እሞ እሱ ጥራሕ ዝውስኖ እንድሕር ኮይኑ፣ እቲ ልእላውነት ሃገር እውን ዳርጋ የሎን እየ ድብል። ኣነ ደፊረ ወረ የለን ክብል ዝኽእል እየ፣ የለን እየ ድብል። እንታይ ደኣ እቲ ጂኦግራፊካዊ ኣቀማምጣ ናይታ መሬት ዘይትፈሓቕ ስለ ዝኾነ ተሸኪምዋ ከይድ ኣይክእልን። ስለዘየሎ በዓል ኢማራት ከም ድላየን 30 ዓመት ይካረዮ፣ ካልኦት እውን ድላየን ይገብራሉ። ምስ ኢትዮጵያ ተደለየ ድላይ ይሕውሶ። ሕጂ ከዓ እነለ እቶም ነቢ ከዓ ኣትዮም ይበሃሉ ኣለዉ ኣብቲ ፖርት ሱዳን፣ ኣብቲ መን ኢኹም ትብልዎ እዚ ዓሰብ። ኮታ ኩሉ ናይ ሃገር ሕቶና ብኡ ዝውነንን እሱ ዝውስኖን ጥራሕ ስለ ዝኾነ፣ እቲ ልኡላውነት ናይ ሃገር እውን ዳርጋ ኣይነበረን። ዋላ ቅድም እውን ኣነ እዚ ሬፈረንደም ክመፅእ ከሎ ኣብ ሱዳን ሓቲተ ነይረ ብዛዕባ ናይ ሕቶ ወዲ ደንበ እቲ መን ኢኻ ትብሎ ባድመሲ እንታይ ጌርኩም እብሎ። ኣነ ዕማሮ እዩ ነይሩ ኣብ ሱዳን ኣብ ካርቱም ሓላፊ ናይ ህዝባዊ ግንባር። እሱ ዳሕራይ ኢና ክንሪኦ። ዋ ኣንታ እዛ ዳሕራይ ክንደይ ትፈትዎ ኢኹም ህዝባዊ ግንባር? ዳሕራይ ዝበሃል ነገር የለን። እዚ እኮ ልኡላዊ እቲ ድምፂ ከነድምፅ ከለና እቲ ሬፈረንደም ንኩሉ ክልላዊ መሬት ናይ ዶባዊ መሬትና ማለት ናይ ዶባት ናይ ሃገርን ህዝባውን ሬፈረንደም ኮይና ንገብር። ስለዚ ዘይፈላለ ነገር ብምዃኑ ፈሊጥኩም ልክዕ ከምቲ ኤርትራዊ ከድምፅ ኣለዎ ዝበሃል ዘሎ ናይ እወን ናፅነት፣ እወ ልኡላውነት ሃገርና እውን እንተንላይ ክኸውን ኣለዎ። እዚ እንድሕር ዘይረጋጊፅኩም ግን ሕጂ እውን እንተኾነ ሽግር ክመፀና እዩ ይብል። ኣይደንጎየን ከዓ እቲ ሽግር መፅዩ ማለት እዩ። ሕጂ ኣብ ሃገር ተሓታትነት ብዙሕ ነገር እዩ ዘሎ። ቀዳማይ ተሓታትነት ግን እታ ሃገር ልኡላዊት ሃገር ኮይና ክትቅፅል ከም ዘለዋ ዝገብር ቃልሲ ክበኩር የብሉን። ካልኣይ ብዘይ ህዝባዊ ልኡላውነት ወይ ከዓ ብዘይ ናይ ህዝቢ ቅርዑ ወይ እውን ቅዱ ወይ እውን ህዱእ መነባብሮን ህዱእ ውሳነን እሞ ሕጋዊ መንግስቲ ፓርላማ ማለት እዩ ብካልእ ኣዘራርባ ካልእ ዓይነት እንተልዩ ኮይኑ ብህዝባዊ ባይቶ ዘይቆመ ሃገር ብምንም ተኣምር ቅሱን ክኸውን ከም ዘይክእል ስለ እንፈልጥ ንልኡላውነት ዝገልፅ እዚ ኩሉ እዚ ክማላእ ከሎ ዝብል ስለ ዝኾነ ኣብ ከምዚ ንኸነረጋግፅ ኢና ንቃወም ዘለና እየ ድብል ኣነ ማለት እየ። መትከላዊ ኣገባባት ኣቀላልሳና ነዚ ከረጋግፅ ክኽእል ኣለዎ እየ ድብል ማለት እየ። ካልእ እዚ ክንጠቕሶ ዝግባኣና ኣብዚ ሓፂር እዋን እዚ ኣገባብ ናይ ዲፕሎማሲ ዝያዳ የሸቑረኒ እዩ ንዓይ። ዲፕሎማሲ ማለት ግድን ኣይኮነት ሓደ ውድብ ጥራሕ ክትከውን። እቲ ውድባት ንዕኡ ዝዋፅኦ ብሓደ ንኡስ ዝበለ ኮሚቴ ወይ ከዓ ውሕድ ዝበለ ኮሚቴ ክራኸበሉ ዝኽእልን ወኪሉ ክንቀሳቀሰሉ ዝኽእልን መገዲ ኣሎ። ንሱ ከዓ እንታይ እዩ? ኣብ ናይ ዲፕሎማሲካዊ ሸነኽ ሓባራዊ ክህልዎም ግቡእ እዞም ኩለን ውድባትና ኣብ ናይ ምልዕዓል ምጉስጓስ ናይ ዜና ማለት ብካልእ ኣዘራርባ ፕሮፓጋንዳን ሓደ ሓባራዊ ዝኾነ ማስ ሚድያታት ከጥሪ ኣለዎ። ኣብ ናይ ምጣነ ሃብታዊ ትሕዝቶ ከዓ ሓደ ከዚና ክህልዎ ኣለዎ በሃላይ። እዚ እንድሕሪ ወኪል ጌርካ ንዝኾነ ይኹን ሃገር፣ ንዝኾነ ይኹን ፓርቲ፣ ንዝኾነ ይኹን ኣሰራርሓ ናይ ዓለም ክስርሖ ዘለዎ ጉዳይ ብቐሊሉ ክስራሕ ይከኣል። ዋላ ናብ ዝኾነ ዓለም ክትከይድ ከለኻ እውን እቲ ተወካላይ ሓይሊ ኩሉ ግዜ ብሓደ ዓይነት ድምፂ ዝመፅእ ስለ ዘሎ ተሰማዕነቱ ዝበርከተን ዝሃብተመን ክኸውን ይኽእል እዩ በሃላይ ኣነ ማለት እየ። ስለዚ ኣብ ዲፕሎማሲካዊ ሸነኽ እውን ንዓብረሉ ዘለና ወይ ከዓ ንቆረሉ ዘለና ናይ ሓባር ሽማግለ የብልናን፣ ናይ ሓባር ተፀዋዒት የብልናን ማለት እዩ። እዚ ስለ ዝኾነ እዚ እውን ቦኺርና ኣሎ ክብል እደፍር ኣለኹ ማለት እየ። ካልእ እቲ ምንቅስቃሳትና ቁጡብ እዩ ዝመስል። ምንቅስቃሳትና ቁጡብ እዩ ዝመስል። ኣንተ እውን ጠቂሰያ ነይረ። ንሕና ከም ውድባት ኣስተናገድቲ ወይ ከዓ ተቐበልቲ ይኮናን፣ ተቐበልቲ ይኮናን ብኣገባባትና ዘሎ። እዞም መንእሰያትና፣ እዞም ሓደስቲ ወለዶ በየናይ መፂኦም፣ ከመይ ኢሎም መፂኦም ኩላህና ንፈልጦ ኢና። ኢሳያስ ኣፈወርቂ ከዓ ንኩላህና እዩ ዘገብረን። ኣይዘወ ኢሳያስ ኣፈወርቂ ኣይንደልዮን እናበልና ከለና፣ ነፂግናዮ ከለና ብኩሉ ሸነኻትና፣ ንሱ ዝደልዮ ግን ነማልእ ኢና። ንኣብነት ካብዞም ዝስደዱ ቆልዑ ገለ ናህና ክህልዉ ግቦም ይኽእሉ እዮም፣ ኣለዉ ከዓ እዮም። ንሱ ንዝጠልቦ ገንዘብ ናይ መሰጋገሪኦም ንሕና ኢና ንኸፍሎ፣ እቶም ንቃወም ንበሃል ማለት እዩ። ስለዚ ብበየናይ መገዲ ንሕና ንቃወም ኣለና ኢልና ክንኣምን ንኽእል? ነዚ ከምዚ ዝመሰለ ትሕዝቶ ብውልቀ ገዛ ወይ ብእንዳዊ ኣተሓሳስባ መትከላዊ ዕንወት ንገብር ከም ዘለና ክንፈልጥ ኣለና። ንምንታይ ኢና ንርህርሃሉ ዘለና? ነቲ ንሱ ክደፍኣሉ ዘለዎ ዝገበርናሉ ሓልዮት ናይ ስድራ ቤት ስለ ዝነበረና፣ ኣደይ ከይትኹሪ፣ ኣቦይ ከይኩሪ፣ እዚ ቆልዓ ከዓ ከይምጠለና፣ ሓደ እንዲሱ ገለ እንዲ ኢልና ኣን ኤክስኪውዝስ፣ እዚ ኩሉ ዝኾነ ዘይመትከላዊ፣ ክትፅመሞ ዝግባኣካ ሸለል ኢልካ እትሓልፎ ነገር እዩ። ህይወት ስለ ዝኾነ ክትብሉኒ ኢኹም። ህይወት ከፊልካ ኢኻ መሰል ድሕሎ። ስለ ዝኾነ እዚ ኩሉ እንገብሮ ከዓ ዋላ ነቶም ተቃዋሚ እውን የኽፍለና እዩ፣ የገብረና እዩ። ንኣብነት ነደይሲ ከምፃ ምስ ሓተትኩሲ፣ ዓባይ ሰበይቲ እያ፣ ጓል 93 እያ። ፓስፖርት ከተውፅእሲ ወድኺ 2% ክኸፍል ኣለዎ ኢሉ። ኣንቲ ኣደይ፣ ኣነ 2% ንኢሳያስ ካብ ዝኸፍል፣ ኣነ ንስኽን ኣምላኽ ዝፈቐዶ ሓደ መዓልቲ ክንራኸበሉ ጸሎት ክገብር ይሕሸኒ። ተኽኢለ ኸዓ ተቓሊሰ ክስዕሮ እሞ ንዓኺ ክርእየኪ ደኣ ይሕሸኒ እምበር፣ ንሓደ ጸላእየይ ንዓይ እንደገና መስጎጊ፣ ንዓይ መቕተሊ፣ ንኣሕዋተይ መጽነቲ ዝኸውን ገንዘብ ክኸፍለሉ ምእንቲ ንስኺ ክትመጺ ኢለ ፍትሓዊ ኮይኑ ይስማዓኒ። ስለዚ ከምኡ እዩ። እሞ ለይትመጽእ ኢልሃኒ። ኣብ ፍትሒ ዘይብሉ ዓዲ ከመይ ገይረ ክመጽእ? ኣብ ሕግን ፍትሕን ዘይብሉ ዓዲ ከመይ ገይረ ክመጽእ ክእል? ስለ ዝኾነ እምበኣርከስ ብከምዚ ዓይነት እውን እንተኾነ ንሕና ኣብ ብዙሕና ምእዙዛት ናይቲ እሱ ዝጠልቦ ደኣ እምበር ብትሪ ክኸውን የብሉ ኢልና እንጓዓዞ ነገር ከም ዘየለ ፍሉጥ እዩ ማለት እዩ። ስለዚ በቲ ኮይኑ በቲ ኢሳያስ ናይ ኩለና ንጉስ እዩ። ኢሳያስ ናይ ኩልና ንጉስ እዩ። ዋላ ናይቶም ተቃወምትና ዋላ ናይቶም ደገፍቲ እኳ ደገፍቲ እዮም ደሓን ናይ ኩላና ንጉስ ኮይኑ እየ ኣነ ዝረኽቦ። ኣብ ኩሉ ንሱ ዝደልዮ፣ ኣብ ኩሉ ንሱ ዝእዝዞ፣ ንዓና ጠለባትና ኣብኡ ስለ ዝርከብ ወይ ከዓ እቲ ጠለባትና ኣብኡ ስለ ዝፀንሕ ንሕና እውን ንምልሸሉ ኣለና ማለት እዩ። ስለ ዝኾነ ብኢሳያስ ብዙሕ ነገራት ኣይኮንና ተሃሲና። ጠቕላላ ኩሉ ትሕዝቶና ሓባራዊ ጉዕዞ ከይከይድ ዘኽእል ጉዕዞ ዝገበረልና እዩ። ካልእ ኣነ ብዙሕ ክደፍሮ ዘይክእል ግና ከዓ ሓቅታት ዘለዎ ኣሎ። ኣብ ውሽጢ ውድባትና እውን ኣሎ እዩ። ኣብ ውሽጢ ውድባትና ኣሎ። ስለያ ናይ ኢሳያስ ምሳና እዩ ትሰርሕ። ነዚኣ ከዓ ማንም ውድብ ክሕዳ ዘይክእሎ፣ ማንም ሰብ ኣሉ ክብላ ዘይክእል እዩ። ኣብ ውሽጥና ሰሪዕልና፣ ኣብ ውሽጥና ሰሪዕልና እዩ። በዓል ተቦ ንብርግግ ኣለና። ከምቲ ኣቦታት ክምስሉ ከለዉ ብተመን ዝተዳህለስ ብልሕፂ ይደሃል ዝበልዎ፣ ሓንሳእ ምስ ሰንበድና ስንቡድ ዝኾነ ወይ ከዓ ኒሕ ዘለዎ፣ ሓቦ ዘለዎ፣ ሞራል ዘለዎ ዓይነት ኣገጣጥማ ኣይኮናን ንገጥም። ንኣምን ከዓ ቀልጢፍና። ንኣብነት ስለላ ኣለዎ ናትኩም ውድብ ተተባሂሉ ስቕ ኢሉ ደርጊ ይብልካ ሓደ ኣለዉ ምሳና ኢልካ ከዓ ትኣምን ከዓ ስቕ ኢልካ ከዓ ትስንብድ። መን እዩ ግን እቲ ከምኡ ትብል? መን እዩ ኢልካ ኣይተውፅኦን ኢኻ። እቲ ምንታይ ምንሕሓፍ ኣሎ፣ ምንሕሓፍ ኣሎ። ኣነ ኣዝየ ሕጂ ከትኩረሉ ዝደሊ ኣበይ እዩ? ስለምንታይ ኢና ዘይንሰምር ዘለና? ስለምንታይ ኢና ዘይንሰምር ዘለና? ዘይንሰምር ዘለና ካብ ገለገለ ብፆትና እውን ከም ዝሰምዖ ኩሉ ሻዕ ማለት እዩ። ኣነ ኩሉ ሻዕ ከራኸር እንድየ ምስ ብፆትና ብኖርማል ውልቃዊ ርክብ ማለት እየ። ኣብቲ ውድባት እኮ ብዙሕ ፀገም እዩ ዘሎ። ኣብ ውሽጥና ሰብ ብዙሕ ሽግራት ኣለና። እንታይ እያ እታ ሽግር? ሃይማኖት ድያ? ወገን ድያ? ወይስ ስልጣን እያ? እንታይ እያ? ካብዘን ሰለስቲአን እዚአን እንተዘይኮይነን እቲ ካልእ ስቕ ኢልካ እዩ እየ ድብል ኣነ። እቲ ካልእ ስቕ ኢልካ እዩ። ካብዚአን እውን ክኾና ኣይክእላን እየን። ምክንያቱ ሃይማኖት ኢሉ ኣግሂዱ ዝዛረብ ሰብ የለን። ብወገን ኣውራጃ ድዩ ዋላ whatever it is ወገን ዝብሎ ዘለኹ ዋላ ካልእ ዝምባሌ እውን ክህሉ ይኽእል እንድዩ። ብከምዚ ዲኸ ተበልካ ኸ እሱ ደኣ ከመይ ገይሩ ክኸውን እሞ ከምኡ እውን ክህሉ ይኽእል እዩ ብሉካ ሽዑ ተመሊሾም ከዓ ኣንቱም ሰባት እዚ እንድሕሪ ኣብቲ ውድብ ኮንካ ደየፅሪኻዮ ብምንም ተኣምር ክፀሪ ኣይክእልን ዝኾነ ሰዓት። ምክንያቱ ንፈርሖ ኣለና፣ ዘየሎ ከሎ እውን ከም ህሉ ጌርና ንፅብፅቦ ስለ ዘለና ኣይንደፍኣሉን ዘለና ነቲ ሓድነት። ናይ ሓድነት ሰባት ኮይና ኣይንርከብን ዘለና። ሓድነት ማለት እኮ መትከል ምሕንፃፅ ጥራሕ ኣይኮነን፣ ወይ እውን ድሌት ምህላው ጥራሕ ኣይኮነን። ንዕኡ ዝዕንቅፍ ዘበለ ቀልጢፍካ ክትበትኮ ኣለካ። እቲ ምንታይ ኣብ ቃልሲ ከለና ኣስላማይና ክስታናይና ብሓንሳእ ነርና። ሃይማኖት ዘይብሎም እውን ነይሮም፣ ደቂ ኣውራጃታት እውን ነርና። በየን ምክንያት እዩ እቲ ቃልሲ እናተቃለስና ከለና ዘይተራእየናን ዘይዓንቀፈናን? ሕጂ ብደገ ምስ መፃእና ንሓድነትናን ናይ ሓባር መደብ ዕዮታትን ክንገብር ከለና ዘየራኽበና ዘሎ ዝብል ኣነ ሕቶ መልሲ ክረኽበሉ ዘለኒ፣ ንነፍሲ ወከፍ ሰብ ክሓቶ ዘለኒ ሕቶ ስለ ዝኾነ ሎሚ ምሸት ዕድል ረኺበ ኣለኹ። መን እዩ እቲ ንሓድነት ዝዕንቅፍ ዘሎ? እቲ በዓል ርእይቶ፣ በዓል ወገን፣ በዓል ሃይማኖት፣ በዓል ኣውራጃ ድዩ? ላ። እቲ ነዚ ከምዚ ኢሉ ክለዓዓል ዝኽእል ኢሉ ዝተገንዘቦ ኣብ ውሽጢ ውድቡ ዘሎ ብቐጥታ ብዘይ ንሓፍነት ከምዝን ከምዝን ከምዚ ተሪኦ ኣሎ፣ ከምዝን ከምዝን ኣሎ እዩ ነቒፉ ኣሪሙ ብግቡኡ ሰጥ ኢልካ ዶ ትኸይድ ኣብዚ መትከል እዚ ዋላ ላ ዝብል መርገፅ ክትወስድ ኣለካ። ወሳኒ ዝኾነ መርገፅ ክትወስድ ኣለካ። ካብኡ ንድሓር ንማንም ከተመኽንየሉ ይትኽእል ኢኻ ማለት እዩ። ሶ እዘን ውድባትና በዚ ድየን ዝፃገማ ዘለዋ? በዚ ወገን፣ በዚ ሃይማኖት፣ በዚ ውራጃ ድየን ዝፃገማ ዘለዋ ዋላስ ምንታይ እየን? እዚ ነፍሲ ወከፍ ውድብ ኣብ ገገዛና ምስ ከድና ክንሓቶ ዝግባኣና እዩ። ኣብ ገገዛና ክብል ከለኹ እቲ ውድባትና ምስ ከድና ማለት እየ። ዋላ እውን ብደገ ኮይንና እውን ዘይሕትት ነገር የብልናን፣ መሰልና እዩ ማለት እየ። እዚ እቲ መሰረታዊ ናህና ክንገብሮ ዝግባኣና ነገር እዩ። ካልእ ንሕና ስልጡናት ከይመስለና። ሄይ፣ ኣነ ሕጂ ከምዛ ትርእዩን ዘለኹም ዕፅውፅው ኣቢለ ኣብሉ ደቂ ኣስመራ ካራባታ ገይረ፣ ባኖ ገይረ በዚ ላዕሊ፣ ዓብዪ ሰብ ዋላ ዘይትንከፍ ሰብ መሲለ ቀሪበኩም ኣለኹ። ውሽጠይ ከ ከምኡ ድየ? ውሽጠይ ከ ከምኡ ድየ? ናይዚ ዝምድሮ ዘለኹ ሰብ ድየ? ነዚ ዝምድሮ ዘለኹ ኸ ይምእዘዞ ድየ? እዚ ከም መትከለይ ኣሚነ ኸ ይጓዓዘሉ ድየ? ክሳብ ክንደይ ዝኣክል ከ ይቃለሰሉ? ንዓይ ምእማን፣ ንነብሰይ ምእማን ቀሊል ክኸውን ይኽእል እዩ። እቲ ዝኣምነሉ ኸ ኣብ ሰብ ከስርፆ ዝኽእል መገድታት ከ ኣለኒ ድዩ? ኣየ የብለይን። ኣብ ኣስመራስ እንታይ ኢኹም ትብሉ ደቂ ኣስመራ? መቸም ኣነ እኳ ወዲ ኣስመራ ኣይኮንኩን። ካብ ዓዲ መፅየ ኣብቲ ከተማ ኣስመራ ክዛወር ከለኹ ሲ ኣብ ውሽጢ እቲ ቤትሪና ኣብቲ ውሽጢ እቲ ድኳን ማለት እዩ፣ ከመይ ዝበለ ገዛ ክዳውንቲ ተኸዲኖም፣ መዓርግ ዘለዎ ክዳናት ተኸዲኖም ደው ዝበሉ ሰባት እርኢ። ደሓር ይዛረቡ ድዮም ኣይዛረቡ ኢለ ተተፀበኹስ ይዛረቡ፣ ለካስ ባምቡላ እዮም። ነቲ ክዳን ግን ተኸዲኖሞ በቃ ምዕሩጋት ሰባት ይመስሉ። ዋላ ናይ ደቂ ኣንስትዮ እውን ከምኡ ማለት እዩ። እዚ ሕጂ ኣብ ኣረኣእያኻ ክትሪኦ ከለኻ ክንድዚ ዝኣክል መዓርግ ይህብ እዩ እቲ ክዳን ኣብ ሰባት ክልበስ ከሎ ኢልካ ኢኻ ትንእደሉ ወይ ከዓ ትሰሓበሉ። ንሕና እዞም ኣብዚ ተቃውሞ ዘለና ውድባት ከ ተኸደንቲ ክዳን ጥራሕ ዲና ዋላስ ውሽጥና እውን ነቲ ክዳንና ዝበቅዕ ናይ ሕልናን ናይ ምንቅስቃሳትን እምነትን ንቕሓትን ኣለና እዩ? እዚኣ ሕጂ ድፍረት ኣይንሕሰባ። Are we conscious enough as much as we approach on the field? ክንድቲ ንረኣዮ፣ ክንድቲ ኣብቲ ውድብ ቀፃልነትና ክንደይ ዓመታት ማለት እንዲ ዝገበርናዮ ክንዱ ድኣክል ዶ ናይ እምነትን ናይ ኣሰራርሓን ባህሪ ኣለና ወይ እውን ቆራፅነት ኣለና ንበሎ? ደሰይ ወሲንና ዲና ነብዝኾም ክንከውን? ክንውስን ኣለና፣ ክንውስን ኣለና። ክዳንና ተኸዲንና ምኻድ ጥራሕ ኣይኮነን። ኣብ ሓጋይ ረቂቕ ካምቻ ጌርካ ምዛር፣ ኣብ ክረምቲ ድርብርብ ኣቢልካ ምኻድ ኣይኮነን ንዓና። ኣብቲ ፖለቲካዊ ቃልስና ልዕሊ እዚ ኩሉ ንኽደኖ ዘለና ውሽጥና ከም ልዕሊኡ ኣዝዩ ዝተሰትረ ክኸውን ምእንቲ ንቕሓት ዘለዎ ምንቅስቃስ ብዘይንሓፍነት ክንከይድ ኣለና። ኣብ ዝኾነ ይኹን ሰዓት ዝኾነ ጌጋ ክረአ ከሎ እንጀራ የብልዓና ዋላ ማይ ኣየስትየናን እዩ እንድሕር ንሒፍና እዩ። እንተ ደኣ ተገግ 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 ኣቢልካ እዚኣ እዚኣ እያ ክኸውን ዘለዋ ኢልካ ተዛሪብካ ግን ኣብታ ንስኻ ትኣምነላ ጥራሕ ዘይኮነስ ኣብቲ ህዝቢ ዝፅበያ መዓላ ክትውዕል እያ ማለት እዩ። ስለ ዝኾነ ንሕና ከም ውድባት ክንድቲ ህዝቢ ኤርትራ ባዕሉ ንነብሱ ዝኣምኖ ኣይኮነን ትፅቢትና። ሰባት ዋላ ይፍተውና ይፅልኡና፣ እዞም ደገ ዘለዉ ማለት እዮም፣ እዞም ደገ ዘለዉ ዘይተወደቡ ማለት እየ፣ ዋላ እዞም መንእሰያትና ነቲ ውድባት ተስፋ ይቆረፅሉ፣ ይፅበይዎ እዮም፣ ይፅበይዎ። ስለ ዝፅበይዎ እኮ እዮም ኣይገበርን ዝብሉ። ስለ ዝፅበይዎ ገለ ክንረክብ ኣለና ስለ ዝብሉ ካብኡ እቲ ትፅበዮ እስኻ ብተስፋ ትፅበዮ ገለ ክገብረለ ኢልካ ከዓ እቲ ምሕፀኖ ክገብር ይኽእል እዩ ስለ ትብሎ እዩ ማለት። ስለዚ ህዝቢ ኤርትራ ይፅበየና ኣሎ፣ እቲ ውድባት ይፅበየና ኣሎ፣ ተግባራዊ ዝኾነ ስራሓት ክንሰርሕ ይፅበየና ኣሎ። ስለምንታይ ኢና ካብዚ ንበኩር ዘለና? Why don't you read the people's emotion? ህዝባዊ ሕልና፣ ህዝባዊ ሕቶታት፣ ህዝባዊ ፀዋዒት ኩሉ ግዜ ይረኣየካ ኣብ ቅድሜኻ። ገለ ሓደጋ ክፍጠር ከሎ ኣብ ልዕሊ ህዝቢ ኤርትራውያን ኣብ ባሕሪ ኣትዮም ወይ ገለ ኮይኖም ወለ ገለ ኮይኖም ክብል ከሎ ብጣዕሚ ይሸቑርረካ፣ ብጣዕሚ ከዓ የሰክፈካ። ሕጂ ከዓ ለንቅነ ከዓ ግደፍዎ። ሎሞ ከዓ ኣዝዩ ዘሰክፍ ነገር ከዓ ኣሎ እዩ። ንስኻ እንታይ እዩ ብኢድካ ወስ ተዘይበልካዮ ሲ እቲ ሓውኻ ወስ ክብሎ ከሎ ነቲ ነገር ብዙሕ ይስማዓካ እዩ። እዚ ኣብ ትግራይ ዝግበር ዘሎ፣ ኣብ ውሽጢ ኢትዮጵያ ዝግበር ዘሎ ምትእትታው ወይ ዳ ብኹነነ ሕጂ ንፅር ዝበለት ምኹናን እውን ፅሒፈን ኣለዋ እዘን ውድባትና። ብሓቂ ብሓቂ ኣነዊርና እዩ። ብሓቂ ብሓቂ ከዓ ኣሸቑሪርና ጥራሕ ዘይኮነሲ ሰብኣውነትና ኩሉ ተቐንጢጡ እዩ። ብጣዕሚ ሓዚና፣ ኣዚና ጉሂና። ክኾኖ ዘለዎ ጉዳያት ኣይከይድን ስለ ዘሎ ብጣዕሚ ኣሰንቢርና እዩ ዘሎ። ካብ ኮነ እምበኣርከስ ንክውን ክንክውሎ ይንኽእል ኢና። ክውን ነገር እዩ። ክንከላኸለሉ እንተዘይክኢልና ከዓ ኣይኮነን ክንብል መሸፈኒ ክንገብር ወይ ምክንያት ከነምፅእ ከዓ ቁኑዕ ኣይኮነን፣ ኣይፍትሓውን እዩ፣ ኣይፍትሓውን እዩ። ስለዚ ኣመኻኽታናን ናህና ናይ ውሽጣዊ ትሕዝቶና ከምዚ ሓውሲ፣ what can I say፣ ዳርጋ የለን። ኣብ ውሽጥና ሲ ክንድቲ ናህና እንረኣዮን ወይ ክንድቲ ንሕና ኣብ ቃልሲ ኣለና ኢልና ንምድሮን ኣይኮነን። ጎዲልዎ ኣሎ፣ ብዙሕ ጎዲልዎ ኣሎ። ንዑ ዝምጥን ምንቅስቃሳት፣ ንዑ ዝምጥን ምሕፅንታን መደብ ዕዮታትን ኣይንገብርን ዘለና ክብል ደፍር እየ ማለት እየ። ኦኬ። ሕጂ ዳርጋ እወ። እሺ መብራት። ዳርጋ በፂሕ እንደሓን ወዳ ወዳ ትብለ ዘለኻ። ኦኬ። እዚ ካብ ኮነ እምበኣርከስ ኣብ ህልው ኩነታት ክዛረብ ሕፅር ዝበለ መገዲ ገይረ። ህልው ኩነታት ንኩላና ገዛእና እዩ። ንዓናን ንትግራዎትን ማዕረ ዓይነት ስቃይ ኣለና። ኣብ ትግራይ ዝግበር ዘሎ ግፍዕታት፣ ኣብ ትግራይ ዝግበር ዘሎ ዘይሰብኣዊ ትሕዝቶታት ብምንም ተኣምር ሰብ ክቕበሎ ዘይክእል ዓለም ዝመስከሮ እከይ ስራሕ ንክትዛረበሉ ከዓ ኣዝዩ ዘሸቑርር ነገር ኮይኑ፣ ትግራዎት ብዝከኣል ዓቕሚ ነቲ ናታቶም መንነት ንምምካት ዘለዎም ፃዕርን ዘለዎም ተወፋይነትን የርእዩ ኣለዉ። እንሆ ከማን ልዕሊ 100 መዓልቲ መኪቶምሲ ንዓለም ካልእ ብርዓ የቐይርዋ ኣለዉ። እቲ ብርዒ ቅድም ብኣብይ ዝጨርሖ ናይ ስነ ስርዓት ስጉምቲ ድበሎ ተደምሲሱስ እቲ ትግራዎት ዝብልዎ ዘለዉ ብግዲ ይፍርሙሉ ኣለዉ ሕጂ ማለት እዮም። ኩለን እተን ሃገራትን ማሕበራትን ብናይ ህዝቢ ትግራይ ዘሎ ብድዐ፣ ኣብ ትግራይ ዝወርድ ዘሎ መከራታት፣ እከይ ስራሓትን ፍንፉን ዝኾነ ኣገባባትን ክጠጠው ክብል ኣለዎ ኢለን። ውድባትና እውን ሕጂ ጠጠው ክብል ኣለዎ፣ ክወፅእ ኣለዎ ናይ ኤርትራ ሰራዊት ኢለን ኣለዋ። ሕጂ ዘሐጉስ ነገር እዩ እዚ። እዚ ስለ ዝኾነ እቲ ኣገባብ ብስልጡን ኣገባብ ክንቃለስ ተደኣ ኮይንና ከምዚ ናይ ትግራይ ኣገባብ ዓይነት ጥርናፈ ከነምፅእ ኣለና ከም ህዝቢ። ትግራይ ሲ ንኣብነት እዞም እንድርታ ዝበሃሉ ሸሞንተ ኣውራጃ ኣለዎ ባይ ዘ ወይ ኣብ ትግራይ። ካብተን ሸሞንተ ሓደ እዚኣ ናይ እንድርታ ኣብ መቐለ ከባቢኣን ዘለዋ እዮም ማለት እዩ። ጠቕላላ ምስ ህወሓት ርክብ ኣይነበሮም። ኣዝዮም እዮም ድናፃፀጉ ነይሮም። ትማሊ ግን እንታይ ገይሮም መስለኩም? እዚ ጉዳይ እዚ ምስ መፀ ንሕና ከም ህዝቢ ትግራይ ሓድነትና ከነረጋግፅ ኮይንና ብመሪሕ ተረነት ብመሪሕ ፊተውራርነት ናይ ወያነ ተዘይኮይኑ ክንዕወተሉ ይንኽእል ኢና ዝብል ድምፂ ክንህብ ኣለና ኢሉ ኣብ ኩሉ እቲ ድምፅታት ዝተዋህቦ ቦታ ናይ ሸሞንቲኡ ኣውራጃታት እቲ ዝለዓለ ድምፂ ዝተረኽበ ኣብ መቐለ እዩ። ንመን መሪፆማ? ንኬርያ ትበሃል ዝነበረት ኣባል መሪሕነት ናይ ህወሓት ንዓ ዝለዓለ ድምፂ ሂቦማ እዮም ማለት። እዚ እንታይ እዩ ደርእየካ ዘሎ? እቲ ህዝቢ ግርጭቱ ይፈትሕ ኣሎ ብቐሊሉ። እቲ ህዝቢ እንድርታ ለባም ስለ ዝኾነ ንሕና ዘዋፅአና ከም ህዝቢ ትግራይ ንመንነትና ዝቃለስን ሓቀኛ መኸተ ከሰጉመና ዝኽእል መሪሕ ተራ ክፃወት ዝኽእል ወያነ ስለ ዝኾነ ንወያነ ኣድሚፅናሉ ኢሎም። እዚ ከዓ ኣነ ብስልኪ ዝራኸቦም ዘለኹ ሰባት ኣብቲ መቐለ ኣሕዋት ኣለውኒ ኣዝማድ ኣለውኒ እንዲዮም። ርጡብ ዘረባ እየ ዝዛረበኩም ዘለኹ። ስለዚ ንምንታይ ኢና ንሕና ግርጭትና ደይንፈትሕ? ከምኡ ንህልው ኩነታት ክምክት ዝኽእል ነገር ሓቀኛ መርገፅ ስለምንታይ ዘይነምፅእ? ሓቀኛ ምጥርናፋት ዘይንገብር ስለምንታይ? ነብሲ ወከፍ ኤርትራዊ ክሓስበሎ ዝግብኦ እዩ። ስለዚ ውድባትና በጃኹም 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 እቲ ዘይኮነ ነገር ክፈላልየና ኢልኩም ትሓልምዎ ነገር ኣይሱን እዩ። እቲ ዘራኽበና ግን እተን ውሑዳት ሰለስተ እየን። ሓንቲ መደብ ዕዮን ሓንቲ ፕሮፓጋንዳን ሓንቲ ፖለቲካዊ ውክልና ዘለዋ ኣካል ቦዲ ማለት እያ ክንገብር ክንበቅዕ ኣለና። ሽዑ ንመንእሰያትና ይኹን ንኩሉ ህዝቢ ኤርትራ ክንጥርንፎ እንተ ደኣ ኮይንና ዝብል ገይረ ይዛዝሞ ኣለኹ። ምክንያቱ ኣብቲ ሕቶን መልስን እውን ክሰፍሕ እዩ ዳሕራይ ማለት እየ። የቐንየለይ መብራት። ኦኬ፣ ዌልካም። ንግዚኡ እዚ ይብል ኣነ። ኦኬ፣ የቐንየልና ተወልደ። ቁሩብ ጽሙቕ ኣቢለ ከቕርቦ እንተ ደኣ ኮይነ፣ ተወልደ ብዛዕባ ውድባትን ተቃወምትን ናይ ሲቪክ ማሕበራትን ግደን ተራን እንታይ ክኸውን ኣለዎ ብዝብል ጽሙቕ ኣቕሪቡልና ማለት እዩ። ሕጂ እቲ ቀንዲ ዕላማ እንታይ እዩ ዝብል ልዕላውነት ኤርትራ ዝጣበቕ ንህዝባዊ መንግስቲ ክቆመሉ ዝኽእል መንገዲ ኤርትራ ናፃ ኮይና ክትነብረሉ ትኽእል መሬታ ጥራይ ዘይኮነስ ህዝባ። ሕጂ ኩላህና ናብኡ ከነተኩር ከም ዘለና ዋላ እተን ሲቪክ ማሕበራት ዝበሃላ እውን እቲ ዋና ታረአን እንታይ እዩ ኣብ ዝመፅእ መብዛሕትኡ ኣብቲ ዝመፅእ ዘሎ ግዜ ኣብ ናፃ ዝኾነት ሃገር ስልጣን ዘለዎ ነቲ መንግስቲ ያዕ ዝብላ ባእታታት እየ ንብል። ስለዚ ኣብዚ ወፃኢ ኮይነን ግን ምስቲ ውድብ ተወዲቡ ዝቃለስ ዘሎ ንዕኡ ከተባብዓን ንዕኡ ክመርሕ ክኽእልን ከተባብዕኦ ኣለወን። ምክንያቱ እቲ ኣብ ደገ ኮንካ ምቅላስ እቲ ዕላማ ሓደ ስለ ዝኾነ ካብ ዝብል እዩ። ካሊእ እንታይ እዩ እቲ ፍልልያት፣ እንታይ እዩ ዝፈላልዮ ዘሎ ነቲ ውድባት ክብል እንከሎ ኣብ መትከል ኣብ ኣይዲዮሎጂ ኩሉ ቁኑዕ እዩ ኢሉ የምፅኦ። ኣብ ምንታይ ደኣ እዩ ብሓባር ክሰርሕ ዘይክእል ዘሎ፣ ብሓባር ክመፅእ ዘይክእል ዘሎ፣ ክሰምር ዘይክእል ዘሎ ክብል ከሎ ግን ነቲ ሓቀኛ መትከል ወይ ቁኑዕ መትከል ኣብ ሕንፃፅ ተሓንፀፆ ናቱ ተዋሳኣይ ናቱ ኣኽቢሩ ንዕኡ ኣኽቢሩ ክሰርሕ ስለ ዘይረአ እዩ። ስለዚ እቲ መትከል ኣይኮነን ግጉይ፣ እቲ ተወፊኻ ነቲ ትብሎ ነቲ ኣብ ወረቐት ዘስፈርካዮ ኣብ ግብሪ ዘይምውዓል እዩ ይብል። ስለዚ ብዙሕ ሕቶታት እውን ኣልዒሉ፣ ምናልባት ኣብቲ ሕቶን መልስን ንገብረሉ ክምለሰሉ፣ ገሊኦም እውን፣ I think ገብረ ይመስለኒ ሊንክ እንተኣሽሙ ገይሩሎ፣ ምናልባት ሕቶታትካ ሳብ ዝክምለሸልካ ይኽእል እዩ ዝብል። ስለዚ ቸክ ግበሮ ኢኻ፣ እወ። እቲ ካሊእ እቲ ኣውራ ፀገም ኢሉ ዝሪኦ ዘሎ እውን እቲ ስለምንታይ ከነድምዕ የለናን ንዝብሎ ናይ ሓባር ናይ ዲፕሎማሲ ልኡኻት ጌርና ድምፅና ከነሰምዕ ንኽእል ስለ ዘየለና ይብል። ግን ካብቲ ፖዚቲቭ ኣወንታዊ ነገራት ኣሎ ዝተባህለ ሕጂ እተን ገለ ውድባት ኣብ ብሓባር መፂአን ናይ ሓባር ኣዋጅ ይእውጃ እውን ኣለዋ ይብል። ኣብ ርእሲኡ እቲ ናይ ትግራይ እውን ኣልዒሉ እቲ ዝካየድ ዘሎ ዘስካሕክሕ ጉዳያት ኣብ ትግራይ ከም ነብስኻ ዘፅልእ፣ ከም ኣዝዩ ከቢድ ምዃኑ ገሊፁ፣ ከም ኣብነት ከዓ ህዝቢ ትግራይ ብሓንሳእ ኮይኑ ክቃለስ ይኽእል ኣሎ እሞ ንሕና ከ እንታይ ኮይንና ኢና ከምቲ ህዝቢ ትግራይ ናይ እንድርታ ኣብነት ኣምፂኡ ኣብ ልዕላውነት ሃገሮም ኣብ መንነቶም ክመፅእ ከሎ ኩሉ ገዲፎም ነቲ ዝመርሕ ዘሎ ናይ ህዝቢ ትግራይ መሪሕነት ንዕኡ ምርጫ ኣቕሪቦም እሞ ንሕና ከ እንታይ ኮይንና ኢና? ንሕና ሲ እንታይ እዩ ፀገምና ክነብል ዘይንኽእል? ከምኦም ኣብቲ ልዕላውነት ሃገርና ናብ ስልጣን ናይ ኢሳያስ ናይ ምውራድ ዝካየድ ቃልሲ ሲ ስለምንታይ ኢና ዘይንሓብር ድብል ደጋጊሙ ነቲ ሕቶ ሓቲቱ። ምናልባት ሓደ ከም እንተኣሽሙ ገይሩ ዘቕረቦ እንታይ ነይሩ፣ ምንሕሓፍ ስለ ዘሎ ይመስለኒ። ነቲ ጉዳይ ነቲ ዝፈላለየና ወገናዊ ድዩ ዋላ ካሊእ ድዩ እንተ ደኣ ሃይማኖታዊ ድዩ እንተኮይኑ ንዕኡታት እውን እንተሎ ደኣ ኮይኑ ኣግሂድና ከይነሓፍና ሽግራትና ክንዘራረብ ኣለና። ንሱ እንተዘይጌርና ግን እቲ ዝኸይድ ዘሎ ቃልሲ ድሙዕ ኣይከውንን ይብል እሞ ሆፕፉሊ ኣብቲ ናይ ሕቶን መልስን እንካን ሃባን ተባሂልና ዘድሊ ምርድዳኣት ክንገብር እሞ እቲ ፍትሓት እቲ ተወልደ ክሓቶ ዝፀንሐ እንታይ እዩ እቲ ፍታሕ እንታይ እዩ እቲ ሽግር ንዝብሎ ምናልባት እውን ካብቲ ሰብ ተሳፋይ ናይዚ ገዛ ክንረኽቦ ንኽእል ኢና። ብኢድ ሓፍ ምባል እንድዩ ብዙሓት ኢድ ሓፍ ኣቢልኩም ኣለኹም። ግን ቅድሚ ናብ ሕቶን መልስን ምእታውና ከምቲ ኩሉ ግዜ ንገብሮ ናይ ገለ ደቃይቕ ዕረፍቲ ብሬክ ክንወስድ ኢና። ማይ ዝሰቲ ማይ ክሰቲ ኣብ ካሊእ ተኣሽሙ ቁሩብ ክሳይ ከብል ዘሎ ከዓ ምንቅስቃስ ከዓ 5 ደቂቕ። ስለዚ I think ምስ 13 ኣሎ፣ 11 ኣላ። I think 9፣ 7 20 ዶ ክንምለስ? 8 minutes ማለት። 20፣ ኦኬ። 7:20 ንመለስ እሞ ሽዕኡ ኣብ ናይ ሕቶን መልስን ርእይቶን ክንኣቱ። Have a break, huh? Thank you. ኤል በየነ፣ ደሓር ገብረ ተኽለ፣ ደሓር ባይረ ኣለኹም ማለት እዩ። ስለዚ ንገብረ ክህቦ እየ መጀመርያ። ገብረ፣ go ahead. ኦኬ፣ መጀመርያ ሰላማት፣ መብራት፣ መጀመርያ ነዚ መደብ እዚ ደዳለኹም ብጣዕሚ ኣዝየ ደኽብረኩም ክቡራት ብሉፃት ተቃለስቲ ኣሕዋት። ምክንያቱ ምድላው ጥራይ ደይኮነሲ ንመን ተምፅእ ብቁዕ ሰብ ክምህር ድኽእል ተምፅእ ምሕራይ እውን ኣገዳስን ኣማራፅን እዩ። ናይ ብሓቂ እቲ ተሕልፎ መልእኽቲ ናብ ህዝቢ እንታይ ክጸሉ ክእል፣ ናብ ህዝቢ እንታይ ክቐስም ይኽእል፣ እሱ እዩ እቲ ቀንዲ ኣገዳሲ ክኸውን ዘለዎ። ጋሻ ምምጻእ ዝኾነ ሰብ ከተምጽእ ትኽእል ኢኻ፣ ግን ዓይነት ኣለዎ። ዓይነት ብምሕራይኩም ሎም መዓልቲ ንተወልደ ሃብተ ሓርበኛ ብጻይ ብምምጻእኩም ናይ ብሓቂ ተሓጒሰ ኣለኹ። ሕጂ ናተይ ነቲ ፕሮግራማት ምእንቲ ኣብ ሕቶ ስለ ዝበልኩም ኣብ ርእይቶ ኢለ ሓፍ ኣቢለ ነይረ እሞ ነቲ መደብ ናትኩም ከየብለልኩም ኣብ ናይ ግዜ ርእይቶ እንተሃብክኒ ዕድል እቲ ዝበለጸ ምሓሸ። ምክንያቱ ነዚ ክዛረቦ ጸኒሐ ከረጋግዶ። እቐንየለይ። ሕራይ፣ ሕራይ። ኦኬ፣ ቴንክ ዩ ገብረ። ከማ ትሕሸና መብራት ሕቶ ቅድም ከምታ ኩሉ ሻዕ ትገብሪ። እወ፣ ከምቲ ኩሉ ሳዕ እወ ብሕቶ ክንገብር። ስለዚ ሚካኤል በየነ። ቴንክ ዩ። ካሊእ ገብረ ኣሎ ድዩ ኣብዚ ሩም? ገብረ ናይ ኤርትራ ታሽሙ ዘላታ ሎጎ። ጂ ማይክል ኣሎ፣ ድሓር ባይረ ኣሎ፣ ድሓር ገብረ ኣሎ። ዶክተር ገብረ ማለት እዩ። ቅድሚኡ ገብረ ኣሎ፣ ካሊእ ገብረ ኣሎ። ያ፣ ክልተ ገብረ ኣሎ። ኦኬ፣ ኤኒወይ የለን ማለት እዩ። ሕጂ ገና ኣብ ዕረፍቲ እዩ ዘሎ። ድሓን ሚካኤል በየነ፣ ጎ ኣሄድ። መጀመርያ ሰላም ንኩልኹም ክብርቲ ሓፍቲ መብራት፣ ናይ ብሓቂ ደስ ዘብል ኣገባብ መራርሓ፣ ከምኡውን ክቡር ሓው ሓርበኛ ተቓላሳይ ተወልደ ሃብተ፣ ከምዚ ኢልና ምርኣይና ብጣዕሚ ጽቡቕ እዩ። እቲ ርእሲ ምጺኻዮ ዘለኻ እውን ኣገዳሲ እዩ፣ መድረኻዊ እዩ። ግን ኣነ ሓደ ሕቶ ኣለኒ፣ ኣብ ብዙሕ እቲ ርእይቶ ተኮይኑ ዳሕራይ የርክበሉ። ኣብዚ እዋን እዚ ኩሉ ኤርትራዊ ዝሪኦ ዝጽምቶ እሞ ከዓ ዝሳቀየሉ ዘሎ ኩነታት ናይ ሃገርና ርዱእ ኮይኑ፣ እቲ ዘገርም ሓድሽ ኣይኮነን። እዚ ጉጅለ በስመራ ዘሎ፣ ኣነ እኳ መንግስቲ ይብሎን እየ፣ ጉጅለ እየ ዝብሎ። ኣብ ሃገር ከላህና ኣብ ዘይምልከቶ ዓዲ ኣትዩ ውግእ፣ ደቅና ንኣሽቱ ደቂ ደቅና ክመሃሩ፣ ክምዕብሉ፣ ሃገሮም ነብሶም ክሃንጹ ዝግብኦም ኣብ ሓዊ ይጠብሶም ኣሎ። ንሕና ተቃወምቲ ኤርትራውያን ነዚ ኢድ ኣእታውነት ኣብ ትግራይ ዝኸይድ ዘሎ፣ ንሕና ተቃወምቲ ግደፍዎም እቶም ህግደፍ፣ ኣብ ክልተ ሳይድ ኣቲን ኮይና ኣለና። ገለ ነቲ ገበን ዝፍጽም ዘሎ ሰራዊት ናይ ህግደፍ ንዓዱ ጽኒቱ፣ ሕጂ ኸኣ ኣብ ትግራይ ኣትዩ ኸኣ ካልእ ደም ዘርኣልና ዘሎ ኣብ ጎድኑ ኢና ዝብሉ ኣለዉ። እዚ መርገጺ እዚ ፍትሓዊ ዶ ትብሎ ክቡር ሓው? ምኽንያቱ ኣብ ነብስኻ ክውዕለካ ዘይትደልዮ ኣብ ካልእ ብኢድካ ክተውዕል ከለኻ ጽባሕ ንጎ ዋግኡ ከቢድ ምዃኑ ብምርኣየ ከምኡ ዝብል ዘለኹ እሞ እንታይ ሚዛን ትህበኒ ብዛዕባ እዚ እስኪ? የቐንየለይ። Thank you. Okay, thank you በነ። ባይረ፣ ትመሳሰል ድያ እታ ሕቶ ናትካ ምስዚ ዋላ ካሊኣ? ጂ ማይክል ነጢርክ ኣለኺ። ሪኸረኒ? ጂ ማይክል። እወ። ኦኬ። ንዓይ ድያ መብራት? እወ፣ እንድሕር ትመሳሰል ኮይና ምእንቲ ብሓባር ክትምለሽ ማለት እየ። ናተይ ብመሰረቱ ርእይቶ እያ ነይራ። ኦኬ። ርእይቶ ኮይና ግን ደሓር እየ ዝበካ። ኦኬ፣ ደሓን። ርእይቶ ተኮይኑ ደሓን፣ ደሓር። ሕጂ ናይ ሕቶ ክንገብር። ኦኬ፣ ጂ ሚካኤል። ስማዕ ዶ ኣለኹ? እወ። ናተይ ፍልይ ዝበለ እዩ። ሕቶ እዩ። ፍልይቲ ኮይና እዛ ናይ እታ ቀዳመይቲ እሞ ትመለስ፣ ደሓር ፍልይቲ ሕቶ ተኮይና ንዓኻ ክበካ እየ ድሕር ኣብታ ካልእ። ጽቡቕ። Go ahead፣ ተወልደ መልሸሉ። ሕራይ። የቐንየለይ። ኣብ ዓሸራ፣ ሚካኤል በየነ። ኣሕዋት፣ ብዘይ ቀልዓለም ዲና ክንዛረብ ኣብዚ መጺና ዘለና። እቲ ቀልዓለም ዘይብሉ ዘረባ ዝብሎ ኣነ እንታይ ይመስለኩም? ሕቶ ህዝቢ ኤርትራ ንምምላሽ ኩሉ ሃገራዊ ተሳቲፉ። ኩሉ ሃገራዊ ከዓ በብዝኣምነሉ ውድባዊ ኣሰራርሓ ኮይኑ ተቓሊሱ። እቲ ዝተቓለሰ ኩሉ ፍትሓዊ ተቓላሳይ እዩ። እቲ ዘበርከቶ ከዓ ንሃገር ኣስተዋፅኦ፣ ግዙፍ ኣስተዋፅኦ ዝገበረ እዩ። ክሳብ ናፅነት በፂሕና ኢና። ቀልዓለም ዘይብሉ ዘረባ እዩ። ኣብ ህዝባዊ ግንባር ዝነበሩ ይኹን ኣብ ተጋድሎ ሓርነት ኤርትራ ዝነበሩ ኩሎም፣ ኣብ ህዝባዊ ሓይልታት እውን እተን ካልኦት ጨንፈራት ማለት እዩ፣ ሃገራዊ ናፅነት ኣስተዋፅኦነቶም ኣመስኪሩስ 1991 ዓመተ ምህረት ናፅነት ኤርትራ ተመዝጊቡ። ሕጂ እውን እንተኾነ እዚ ጉዳይ እዚ ማዕረ ዝኾነ ሓላፍነት የሸክመና ኣሎ። ብውድብ ንፈላለየሉ ወይ ከዓ ብነበር ንፈላለየሉ ኣብ ዝኾነ ይኹን መገድታት ከዓ ዘይክውንነት ምፍልላያት ንምህዘሉ ሰዓታት ኣይኮነን። ብሓባር ኮይንና ክንሰርሖ ዘለና፣ ብሓባር ኮይንና ክንውስኖ ዘለና ሓባራዊ ሕቶ ስለ ዝኾነ ኣብ ሓባራዊ ሕቶ ሓባራዊ ምስታፍን ምውሳእን ምክብባርን ክህሉ ግድነት እዩ። ስለ ዝኾነ እምበኣርከስ ሕጂ እዚ ናይ ሎም መዓልቲ መጋባእያ ኣነ ዝሳተፎ ዘለኹ ከም ተዛታያይ ብዝኾነ ይኹን መገዲ ክፈላልየና ዝኽእል ዋላ ሓንቲ ክንዲ ጣፍ ትኣክል የብልናን። ኣብ ዝነበርና ንንበር፣ ምስ ዝነበርና ንዋሳእ። ሕጂ ሕቶና ሕቶ ኤርትራዊ ጥራሕ እዩ ኮይኑ ዘሎ። ንሕቶ ኤርትራዊ ድምልሽ ከዓ ኩሉ ኤርትራዊ ክሽከም ኣለዎ። ተተኻኢሉስ ወረቶም ኣብ ህግደፍ ዘለዉ እውን ነዚ ጉዳይ እዚ ክሳተፍዎ ኣለዉ። እቲ ምንታይ እቲ ሃገርን እቲ ህዝብን ሓደ እዩ። ካባና መውት ካብኦም መውት፣ ካብቶም ፍትሒ እንብል ሰብ ጉዳኣና ኣሎ። ዋላ ካብቶም ምስኡ ዘለዉ እውን ደቆም ዶ ኣይኮኑን እዮም እቶም ተጋደልቲ ዝነበሩ ቀደም ሕጂ መራሕቲ ኮይኖም ዝመርሕዎ ዘለዉ ነቲ ውግእ ደቆም እኮ ተሰለፉ ኣለዉ፣ ድቕዘፉ ኣለዉ እቲ ውግእ። ስለ ዝኾነ እቲ ሞት ሓባር ካብ ኮነ እምበኣርከስ ዘይለሊ ካብ ኮነ እቲ ሕቶ ከዓ ብንቕሓት ከዓ ሓባራዊ ሕቶ ክኸውን ከም ዘለዎ ከዓ ነፍሲ ወከፍና በዚ መንፈስ እዚ ክንቀርብን ክንርድኦን ኣለና እናበልኩ የመስግን። ናይ ሚካኤለ ሕቶ እንታይ እዩ ዝብል ዘሎ? ኣብ ትግራይ ዝግበር ዘሎ ስርሒት ሲ እንታይ መልክዕ ኮን ምሃብናዮ ወይ እንታይ ትሕዝቶ ኮን ክትገልፀሉ ትኽእል? ብመሰረቱ ንሕና ከም ናይ ሓርነት ተቓለስቲ ማለት እንዲና፣ ሓርነት ማለተይ ሲ ሃገራዊ ሓርነት ማለተይ ናይ ኤርትራ ንሓርነትን ንናፅነትን ደሊና ዝተቓለስና እቶም ቀዳሞት ንፍትሒ ክንሕለቕ ዝግባኣና ንሕና ኢና። እቲ መበገሲ ሕቶ ናይቲ ናይ ሃገራዊ ቃልሲ ከዓ ፍትሓዊ ሕቶ እዩ ተባሂሉ። እሞ ኣብ ካልእ ዓዲ ወይ ከዓ ኣብ ካልእ ግደፍ ዶ ዝጎደቦና ጎረቤትና ሃገር ሲ ኣብ ካልእ ሃገር እውን እንተዝኸውን ነይሩ፣ ንኣብነት ከምዚ ኣብ ሩዋንዳ ዝግበር ዝነበረ እንታይ ፀገሙ ረኸቡ እዞም ህዝቢ ኢና ንብል ነርና ማለት እዩ። ስለምንታይ ሓደ ሰብ ኣብ ዓዱ ክቐስን እንተዘይክኢሉ ኣብ ናይ ዓዱ ከዓ ስርሒት ንዝኾነ ይኹን ማዕበሊኡ ወይ ከዓ ንዕብየቱ ዘይሰርሕ ነገር እንድሕር ደኣ ተርእዩ፣ እዚ ተርእዮ እዚ ሲ ኣፀጋሚ ተርእዮ እዩ፣ ዘይፍትሓዊ ተርእዮ ኢልና ኢና ንዛረብ። እዚ ንሕና ኣብ ትግራይ ዝዋስኦ ዘሎ ሓይልታት ናህና ወይ ከዓ ናይ ኤርትራ ሓይሊ ብልክዕ ንማንም ኤርትራዊ ንፁህ፣ ንማንም ኤርትራዊ ንፁህ፣ ዘይፍትሓዊ ጥራሕ ዘይኮነሲ ኣዝዩ ኣስካሕካሒ ነገር እዩ። ኣብ ሃገርና ነውሪ ዝበሃል ነገር ኣሎ። እቲ ነውሪ ማለት እኮ ዘይዝዘረቦ ነገር ማለት እዩ። ሸት ተጋጊኻ እንድሕር ተባሂልካ ንኡስ ጌጋ ኣሎ ማለት እዩ። እንድሕር ነውሪ ተባሂሉ ግን ክዝረብ እውን ዘይክእል ነገር ማለት፣ ፅያፍ ማለት እዩ። ካብ ባህሊስ ደጋሚ ምእንቲ ከይከውን ምእንቲ ነውሪ ይብሉኻ ኣቦታትና። ኣቦታትና ወራዙ እዮም። ኩሉ ነናቱ ሚዛን እውን ነይርዎም። ብዝግብኦ ገይሮም ከዓ ይምልሱ ነይሮም። ንኣብነት ሓደ ግዜ ክጠቅስ ኣነ እንተኮይነሲ እዚ ኣብ መንጎናን ኣብ መንጎ ህዝባዊ ግንባርን ዝግበር ህልኻት ንሓንሳእ ዘይቦትኡ እዩ ድሕዝ። እዚ ትሪእዎ ዘለኹም መርዕድ ዘርኡ ካብ ሆላንድ ይመስለኒ ሕጂ፣ እወ ካብ ሆላንድ ተጋዳላይ ናይ ህዝባዊ ግንባር እዩ ነይሩ። እሱ ከዓ ናይ ህዝባዊ ሓይልታት እየ ዝብል መቸም ብመደርኡ፣ ኣነ ካብቶም ናይ ህዝባዊ ሓይልታት ከለና ተሰተፍኩ ይብል። ሓደ ግዜ ተሓታቲትና ኣብ ኣስመራ ተራኺብና ማለት እዩ። ስማዕ እስኪ ወዲ ሃለቃ ዘሩ፣ እንታይ ኢኻ ንዓይ እስኻ ተጓዕጉዐለይ ዘለኻ ኢኻ? ከመይ ዲኻ ትሓስቡ እቲ ቃልስና ገለመለ ምሰልክዎሲ ሓንቲ ኣፃርን መልስን ቅንዕቲ መልስን ሂብኒ። እንታይ ኢልኒሲ፣ ስማዕ እንዶ ተወልደ ኢልኒ፣ ተጋድሎ ሓርነት ኤርትራ እኮ ትጋደል ከም ዝነበረት ኢና ንፈልጣ ንሕና ኢሉ። ተወዲኣ ነገር። ከም ትጋደሉ ዝነበርኩም ኢና ንፈልጣ፣ ተጋደልቲ ምንባርኩም ኢና ንፈልጥ ኢልኒ። ተወዲኣ። እዚ ሪኮግኒሽን እዚ ንሕና ብዝገበርናዮን ንሕና ብዝሃብናዮ ኣስተዋፅኦን እዩ መፂኡ። ስለ ዝኾነ ከዓ ንዕኡ ኣለልዩ ግቡእ መልሲ ዝህብ ሰብ ኢና ንስኢንና ኣብዚ ናይ ኩሉ ሽግራት በፂሕናዮ ዘለና እቲ ኣሰራርሓ። ዋላ እቶም ህግደፍ እውን እኮ ከም ዝተዝርድኡ ነይሮም፣ ፅባሕ ንግሆ ግደፍ ዶ ንዓናስ፣ ግደፍ ባ ነቶም ብፆቶም ንዓና እውን እኮ ሪኮግኒሽን ምሃቡና ነይሮም በሃላ እየ። ስለዚ ኣብ ኩላህና ዝረኣያ እዚ ሓደ ኮይኑ ይስምዓና። እዚ ሕጂ ዝምልሶ ዘለኹ መልሲ እቲ ዝግበር ዘሎ ኣብ ኢትዮጵያ፣ ብፍላይ ከዓ ኣብ ትግራይ ዝግበር ዘሎ ምትእትታው ጥራሕ ኣይኮነን ዝበሃል። እዚ ርእሱ ዝኸኣለ ሕቶ ንህዝቢ ኤርትራ ናብ ናይ ቀደም መግዛእቲ ምምላስ ኮይኑ እየ ዝረኽቦ ኣነ። እዚ ሕጂ ዝግበር ዘሎ ውግእ ትግራይ ትምክት ስለ ዘላ፣ ኣብ ሕቶ ኤርትራዊን ተራ ስለ ዝነበራ፣ ከፊሎም እዮም መስዋእቲ እቶም ሰባት፣ ቀልዓለም ዘይብሉ። ነቲ ዝኸፈለትሉ ዋጋ እውን እኮ ጻማ ክትበሉ ግድነት እዩ። ካልኣይ፣ ኢሳያስ ኣፈወርቂ ብዝዕብልሎን ብዝመልሶን ኣገባባት ኤርትራውን ትግራዋይን ተፈላለዩ ክነብር ኣይከውንን እዩ። ግደፍ ዶ ነዚ ጽያፋት እዚ ሲ፣ ዋላ እውን ካልኡ ፍኹስ ዝበለ ነገር ተዝነብር ነይሩ፣ ኣይፋልካን ኢና ክንብሎ ዶ ክግባኣና ማለት እዩ። ሓደ። ካልኣይ፣ ደቡ ጥሒሱ እዩ ዝኸይድ ዘሎ። ገለ ገሌና እንታይ ንብል መስለክ፣ ኣብ ኤርትራዊ ሕጂ ዝስምዖ ዘለኹ ወይ ኣብ ጽሑፋት ዝመጽእ፣ ደይ ነቲ ዶብና ክንሕሊ ኢና ኣቲና እውን። እቲ ዶብ ኣበይ ኣሎ? እቲ ንሳቶም ኣትዮሞ ዘለዉ። ደሓር ናይ ዶብ ሕቶ ዘይምዃኑ ከዓ ባዕሉ እኮ ኣውጁ እዩ ኢሳያስ ኣፈወርቂ። እንታይ ኢሉ? እዚ ንሕና ንገብሮ ዘለና ናይ ኢትዮጵያ ሰላም፣ ናይ ኢትዮጵያ ህድኣትን ኢና ንደሊ ዘለና። ቀዳምነት ካብ ዶብና ኣቐዲምና ንህቦ ከዓ ህድኣትን ርግኣትን ናይ ኢትዮጵያ እዩ ኢሉ። ኣበይ ኣሎ እዩ ደኣ እቲ ዶብ ዝብልዎ እዞም ዓድና፣ እዞም ኣሕዋትና? ናይ ዶብ ሕቶ የለን። ምእንቲ ናይ ኢትዮጵያ ሰላምን ቅሳነትን ኢና ንዋጋእ ዘለና ኢሉ እዩ ኣትይዎም። ሕጂ ከዓ ክተት ብሎም ኣሎ። ክተት ማለት እንታይ ማለት እዩ? እቲ ዝገብሮ ዘለኹ ናይ ምውፋይ ወይ ከዓ ኣበርክቶ ምሃብ ንናይ ኣብይ ንቕዝፈት ማለት እዩ። እንደገና ብኣዋጅ እውን ኣፍሊጠየ እየ ኢሉ ዘሎ እምበር ካብእ ከምፅእ ኮይኑ እዩ። ሕጂ ደኣ እሞ ደርሁ ዶ ከሰልፍ ኮይኑ? እቲ ሰብ እኮ ተወዲኡ። እቲ ዕድመ ከዓ ካብኡ ንላዕሊ የለን። ሕጂ እዚ ሓድሽ ተወልደ ካልእ ዘይተሰለፈ የለን መሰለኒ። እቲ ወዲ 17፣ 18 ንሳዋ ዝበቕዐ ውሉድ ተወዲኡ ኮይኑ እዩ ዝስምዓና ናብ ኤርትራ። ሓድሽ ዝውለድ ከዓ ብሕጂ ገና ደቂ 12፣ ደቂ 13 ዘለዉ ጥራሕ እዮም ማለት። እሞ ንመን እዩ ክተት ክብሎ ሕጂ? ኩላ ከቲታ እያ በቲ ዕድመ እቲ ዝጠልቦ ማለት። ስለዚ ኣሰራርሕኡን ኣገባቡን መጀመርያ ኣብ ሕጊ ዓለም ዘየለ፣ ካልኣይ ዘይሰብኣውነት እዩ፣ ሳልሳይ ብህልኽ ዝግበር። መን ኮይኑ እዩ እሱ ብሽም ኤርትራ ህልኽ ንሕዘልና ንሕና ምስ ጎረባብቲ? መን ኮይኑ? መን ናይ ኤርትራ ስልጣን ሂብዎ እዩ ዝብል? ብሓይሊ ጓዕፂፁ ሒዝዎ ዘሎ እዩ። እቲ ሒዝዎ ዘሎ ዘይሕጋዊ ምዃኑ እናፈለጥና ሰመሽና ከዓ ብሽም ኤርትራ ደቅና ከፅንተልናን ከወፍየናን ክኽእል ኣይክእልን እዩ። ከም ገፀ በረከት ክህቦም ኣይክእልን እዩ። እሞ ጠቕላላ መርገፀይ ኣነ ነዚ ኣብ ኢትዮጵያ ዝግበር ዘሎ፣ ብፍላይ ኣብ ትግራይ ዝግበር ዘሎ ብድዐታትን ግፍዕታትን ጨካን ዝኾነ ኣሰራርሓን ኣዝየ ኣዝየ ኩንኖ። እንተዝኽእል ከኣማን ኢደይ ምደርጎስኩሉ ንዕኡ ንኸፅንት ወይ ከዓ ንዕኡ ንኽምክት በሃላ እየ። ክንድኡ ድኣክል እየ ከዓ ድፍንፍኖ ማለት እየ። የቐንየለይ። ኦኬ፣ thank you። ሓንቲ ሕቶ ኣብ መን ሽሙ፣ ሳልሕ ጀምዕ ፀሓፎ ኣሎ። እሺ። እወ፣ ሕጂ እቲ ቶፒክ ናይ ሎም መዓልቲ፣ እተን ፖለቲካዊ ማሕበራትን እተን ሲቪክ ሶሳይቲን ከመይ፣ እንታይ እቲ ጎንፅታት ከመይ ከንፈትሖ፣ እንታይ ስጉምቲ ክንወስድ ኣለና ዝብል እዩ እሞ ናብኡ ገና ኣይኣተናን ዘለና። ስለዚ our political organization are reluctant to strengthen the እቲ ኣምብሬላ ንኽፈጥራ ተኣሽሙ ይገብራ የለዋን እሞ እቲ ስቴፕ ክውሰድ ዘለዎ ሲ እንታይ እዩ ዝብል ቀሪቡ ኣሎ ብሳልሕ ጀምዕ። ሳልሕ እንድሕር ዝያዳ ክትሓቶ ኮንካ ኣብሪህካ፣ I think ሕቶ ኣይኮነትን መብራት። ሕቶ ኣይኮነን? እወ፣ ዲቪየት ንገብር ኣለና። ኣብ ጉዳይ ውድባትን ሲቪክ ኦርጋናይዜሽን ፖለቲካዊ ውድባትን ክንሱ ኣርእስትና ኣብ ናይ ትግራይን ተሳትፎናን እንታይ ትርእዮን ገለ እታ ሕቶ ናብኡ ዳይቨርት ገይራሃና ኣላ እያ እታ ነጥቢ። ኦኬ፣ ኦኬ፣ ርእይቶ እያ ማለት እዩ። ኦኬ፣ ስለዚ ባይረ ንዓኻ ክበካ እቲ ሕቶ፣ ባይረ ማለሽ ዶክተር። ሕቶ መን ኣሎ? ምክንያቱ ሕጂ ሕቶ ዘይሃልዩ ነቶም ርእይቶ ዝህቡ ከቕርብ እየ። መብራት፣ ኣነ ከም ዝመስለኒ ሕቶ ብዙሕ ኣገዳሲ ኣይኮነን። ሰብ ርእይቶ ኣለዎ። እቲ ዲስካሽን መተን ኢንሪችድ ክኸውን ምናልባት ሓደ ርእይቶ ብል ወድሓር ሕቶ እንተለዎ ሕቶ ከቕርብ ኣነ ከምኡ ምሓሸ ምበልኩ። እወ፣ ሕጂ እውን የለን። I think እቲ መብዛሕትኡ ናብቲ ርእይቶ ዝብል ስለ ዘሎ፣ ስለዚ ባይረ go ahead። ኦኬ፣ የቐንየለይ መብራት። ከመይ ኣምሲኹም ብሓበራ? የመስግነኩም ከዓ ነቶም ስኒትና ኮም ነዚ ዝኣመሰለ መጋባእያ ክትገብሩ ከለኹም ብጣዕሚ ዘሐጉስ እዩ። ንተወልደ እውን ምስጋና የቕርበልካ፣ ምክንያቱ ከምዚ ዝኣመሰለ ተበግሶ ምውሳድካ ማለት እዩ። ዌል፣ እዚ ናይ ሎሚ ምሸት ዘምሰየ ዳርጋ ናይ ኩለና እዩ እቲ ሕቶ። ከም መበገሲ ደኣ እዩ ተወልደ ወሲድዎ እምበር፣ ኣብ መልስስ ሕቶታት እዩ ዝበዝሖ ነይሩ። ብርግፅ ከዓ ከምኡ ይኸውን ዝኽእል። ንኩለና ደንፂና ዘሎ እቲ ኩነታት ናይ ቃልስና ንምጥማር ነዚ ህዝባዊ ምልዕዓላት ወይ ሲቪክ ማሕበራት ኢልና እንዲና። ሕጂ ንዕኡ ሲ እንታይ እዩ ትፍታሕ ክኸውን ዝኽእል? ኣነ ብወገነይ ብዙሕ ዕድላት እዩ ዘምልጠና ነይሩ። ብዙሕ ሓሊፍና ዕድላት። ኣብ ሸሞንተን ክፍላ እቲ ህዝቢ ነቲ ደንበ ተቃውሞ ዘይዓስሎ ዝነበረሉ እዚ ኣጋጣሚ ናይ ፕረሲደንት ኢሳያስ ብጋህዲ ነዚ ሃገር እዚኣ የሕሊፉ ክባ ከሎ ናይ ህዝቢ ተሳትፎ ብማዕበል መፂና፣ ግን ነዚ ማዕበል እዚ ከስተናግድ ዝኽእል ከምታ ተወልደ ዝበላ ቁሩባት ብዘይ ምንባርና እቲ ተምሳሌት ናትና ሒዙ ክኸይድ ባህርያዊ እዩ። ሕጂ ኣነ ነቲ ዝሓለፈ እንታይ ክኸውን ነይርዎ ኢለ ተተመለስኩ ክንመልሶ ኣይንኽእልን ኢና፣ ሓሊፉ ስለ ዝኾነ። ንሕና ብኣቋቁማና ከምቲ ተወልደ ደጋጊሙ ዝብሎ ነበረ፣ ክንድቲ መጠን ናይ ውደባታትና ኣብ ዕላማ ዘፈላለይ ከም ዘይብልና ኩልና ንርድኦ። ምክንያቱ ብተግባር ተሪኢኻዮ እቲ ውድባት ሕጂ ሓደ ክቀውም ከሎ ሓደ ውድብ ካብቲ ሓደ ኮፒ ገይሩ ወይ ተመሳሳሊ ዝኾነ ዕላማታት ሒዙ እዩ ዝብገስ ወይ መደብ ዕዮታት። ሕጂ እቲ ሽግርና ዘሎ ኣነ ዝረኣየኒ ኣብቲ ላዛ ኣቀራርባና፣ ኣብ ኣዘራርባናን ኣብቲ ሒዝናዮ ዘለና ቋንቋ እዩ እቲ ፀገም ኮይኑ ዝረኣየኒ። ምክንያቱ ንሓደ ሰብ ኣብ ስራሕ ዝነበረ ሞሳ ናቱ ኣቐዲምካ ደሊኻ ዋላ እቲ ዘይረኸብካ እውን እቲ ፖዘቲቭ ዝኾነ ወይ እወንታ ዝኾነ ኣቐዲምካ ናይ ምዝራብ ባህሊ ብዙሕ ይጎድለና እዩ። ዓመት ሙሉእ ከገልግለካ ዝፀንሐ ዋላ እውን ብዙሕ ከምቲ ትደልዮ እንድሕር ዘይሰሪሑ ነቲ ዝደኸሞ ብቕድም ጌርካ ዳሕራይ እቲ ጎዲሉ ዝበሃል ክትእርሞ ወይ ክትነግሮ ከለኻ ብርግኣት እዩ ክቕበለካ ዝኽእል። እዚ ዝኣመሰለ ናይ ዲያሎግ ባህሪ የብልናን። እዚኣ ክንኣምነላ ኣለና። ብኡ ይመስለኒ ኣብ ሓደ ውድብ ፀኒሕካ ኣብቲ ትገብሮ ኣኼባታት ኣቀባብላ ዘረባኻን ገለን ካብኡ ኢኻ ትፈላለ። ሓደ እዚ ካብቲ ዝረኣየኒ እዩ። እዚ ሕጂ ከነመሓይሾ ዘለና እዩ። ሕጂ ሕጂ ክንገብሮ ንኽእል ዘይኮነስ ፕሮሰስ ዝሓትት እዩ። እታ ካልኣይቲ ንዓይ ፀገም ትኾነኒ፣ ንኣብነት እዞም ሓደሽቲ ተቃውሞ ክመፁ ከለዉ ወይ ኣብዚ ናይ 2018 ካብቲ ዝነበረ ውድባት ናይ ገሊኡ መሰታ ናይ ልዑላውነት ሃገርና እዩ እቲ ደንበ ተቃውሞ። እሳቶም ዝዕቅንዎ ምስቲ ምቕያር ስርዓት እዩ። ሓንቲ ስርዓተ ሕጊ ዘለዋ ብቅዋም ትመሓደር ሃገር ነዚ ስርዓት እዚ ልጊስካ ሓንቲ ነገር ተገብረ የለን እዮም ዝብሉኻ እሞ ነቲ ኩሉ ደቀቕቲ ነገራት ንዑ ኣብ ግምት ክኣቱ ኣይክእልን እዩ። እዚ ስለዘይኣቱ ሕጂ እንታይ እዩ ተፈጢሩ ብተግባር ከም መተካእታ ናይዚ ውድባት ኮንካ ናይ ምቕራብ እዩ ተራእዩ። ንኣብነት እዚኣቶም ክሰርሑ ስለ ዘይከኣሉ ንሕና ንተኣከብ ሓደ ነገር ንግበር እናተባሃለ ዝኸደ እዩ። እዚ እውን ዕጫ ናይተን ውድባት ከጋጥሞ ከም ዝኽእል ርኡይ እዩ። ምክንያቱ ብጌጋ ካልኦት እንድሕር ዘይተማሂርካሲ ዕድሜኻ ምሉእ ነቲ ጌጋ ብጌጋኻ ክትመሃር ኣይኣኽለካን እዩ ዕድሜኻ ዝበሃል ምሳሌ ኣሎ። ስለዚ ንሕና እቲ ሕጂ ክንገብሮ ንኽእል እንታይ እዩ? መጀመርያ እቲ ተወዲቡ ንነዊሕ ዓመታት ዝፀንሐ ክፈላልዮ ዝኽእል ነገር ዘየለ ከሎ፣ ብርግፅ ዘየለ እየ ዝብል ዘለኹ። ስለምንታይ? እቲ ፖለቲካዊ ውድባት ወይ ሰልፍታት ዝበሃል ዘሎ እኮ ንፅባሕ ንግሆ ኣብ ስርዓተ ሕጊ ዘለዋ ሃገር ሓድሕዱ ተወዳዲሩ ኣብ ፖለቲካ፣ ኣብ ቁጠባ፣ ኣብ ዝምድና ንኤርትራ ክጠቅም ይኽእል ኢሉ ሸይጡ ህዝቢ ተቐቢሉ ኣብ ስልጣን ዝደይቦ እዩ። ንሕና ግን ቀዳምነት ንህቦ ዘለና እቲ ናይ ኣወዳድባና እዩ። ምክንያቱ ኣብ ናይ ዕዮ ገዛ ኢና ንሕና ካፕስል ኮይና ተኣሲርና ዘለና። ስለዝኾነ ኢና መስለኒ እቲ ፕሪዮሪቲ ክወሃቦ ዘለዎ ናይ ሕጂ ኣብኡ እዩ ዝፅግመና ዘሎ። ከምቲ የማነ ተወልደ ዝበለሲ ኣብ ናይ ወገን ዶ ይኸውን፣ ሃይማኖት ዶ ይኸውን፣ ዋላ እንታይ ዝበሃል፣ ዌል፣ ምናልባሽ እውን ክኸውን ይኽእል እዩ። እዚ እውን ዘይምትእምማን እዩ። ብግሉፅነት እንድሕር ዘይንዛረበሉ ኮይንና ኣብቲ ዘለናዮ ውደባ ጥርጥር ተለና ኮይኑ እቲ ሓደ ነቲ ሓደ ክፀቕጦ ወይ ሓደ ሃይማኖት ልዕልና ክህልዎ ዝብል እንድሕር ዘጠራጥር ኮይኑ፣ እዚ እኮ ከይዱ ከይዱ ኣብቲ ቅዋምነት ናይ ኤርትራ እዩ ዝቕመጥ። ንሕና ከም ውድብ ሕጂ ፅባሕ ንግሆ ኣብቲ ቅዋም ናይ ኤርትራ ዓደላ ዘለዎ፣ ማዕርነት ዘለዎ ስርዓት እንድሕር ኮይና፣ ኣልዒልና ብዛዕባ እዚ ኣብቲ ቅዋምነት ክሰፍር ዘለዎ ከም ካልኣይ ጌርና ንኸዶ እምበር፣ ናይ ሕጂ ዕማምና ነቲ ስርዓተ ሕጊ ዘይብሉ በይኑ ንሃገር ድላይ ዝገብራ ዘሎ ንዕኡ ንምቕያር እዩ። ኣብዚኣ ክፈላለ ዝኽእል 40 ዝኸውን ውድባት ወይ ሕጂ ዝፍጠር ሲቪካዊ ማሕበራት ዋላ ገለ ኣለና። ኣብኡ ምስ ኣተና ሓንቲ ንኩልና ተሰማምዓና ኣላ። እዚኣታ ማጆር እያ። ንእሽቶ ወይ ብውሑድ ንሰማማዕ ዝበሃል ኣይኮነን። ብዓብዪ እቲ ዓቢ እንታይ እዩ? ብስርዓተ ሕጊ ክንመሓደር ኢና ኪዳን ንኣቱ ዘለና። እዚ ሎሚ ቅርፃ ሒዝናዮ ዘለና ናይ ፓርቲ ናይ ውድብ ፅባሕ ንግሆ ሕጊ ፓርትታት ኣብ ኤርትራ ምስ ኮነ ብኡ ተማእዚዝና ክንከይድ ኢና። ምናልባሽ እዚ ሕጂ ኣነ ሒዘዮ ዘለኹ ውደባ ብሄራዊ ውድብ ድዩ፣ ሃይማኖታዊ ድዩ፣ ዋላ ዕልመናዊ ድዩ፣ ኣብ ስርዓተ ሕጊ ፓርትታት ናይ ኤርትራ ንኤርትራ ክጠቅም ኣይክእልን እዩ ዝብል እንድሕሪ ሰፊሩ ኣራጊፈዮ ክኸይድ ምዃነይ ኪዳን ክኣቱ ኣለኒ። So እንተ ደኣ ኣብኡ ህዝቢ ኤርትራ ዝተሓወሶ ኪዳንና ኮይኑ ናብኡ ንክንበፅሕ ዝፋልየና ዋላ ሓንቲ ነገር የለን። ስለዚ እንታይ እዩ ኣነ እምበኣር በቲ ሓደ እቲ ቋንቋ ፀገም ኣለና፣ በቲ ካልኣይ እቲ ፕሪዮሪቲ ዝበሃል ሕጂ ክንገብሮ ዘለና ናይ ፅባሕን ፈሊኻ ዘይምርኣይ እዩ። እታ ቀንዲ ሕጂ ተዛርብ ዘላ ግን ንሕና ንባዕልና ነዚኣ እንድሕር ዘይኣሪምናያ ንኣጋይሽ ዝመፁኻ ሓደሽቲ ዝመፁኻ ክተስተናግድ ኣይትኽእልን ኢኻ ማለት እዩ። That's why ኩልና ሕጂ በብዝኸድናዮ ዝሮምሮ ኮይና ዘለና። ሕጂ ኣነ ፎርሙላ የብለይንን፣ ከመይ ጌርና ኢና ነዚ ነገር እዚ ከነዕርዮ? ኣነ ብወገነይ ኣብዛ ዝቕመጣ ፋክት ስመይ ከየላለኹ እያ፣ ኣብ ጀርመን እየ ዝቕመጥ፣ ኣብ ፍራንክፎርት። እዚ ማዕበል ምስ መፀ እመኑኒ ተስፋ ዝቆረፅኩሉ እዋን ነይሩ። እዛ ዝበልኩኹም ክደግማ ኣይደልን እዩ። እቶም ሓደሽቲ ዝመፁ ካባና ኣብሶሉት ተስፋ ዝቆረፁ ነይሮም። እቲ ክረዲት ክወሃቦ ዝኽእል ንባዕሉ እቲ ነቲ ስርዓት ኣይ ዝህበካ ነገር የብለይንን ኢልካ ካብኡ ምርሓቕ ንባዕሉ ብናይ ዲያስፖራ ሓይሊ እዩ እቲ ሓደ እግሩ ጠጠው ኢሉ ዘሎ። ስለዚ ኩልና ኣይንህብን ኣይንኸፍልን ምሳኻ የለናን እንተንብሎ ነርና እኮ ረመቕ ኢሉ በቲ ሓደ እግሩ ጥራሕ ጠጠው ኢሉ ክነብር ኣይምኸኣለን። ዋላ ነዚኣ እውን ርእዮም ክረዲት ክህብዋ ኣብ ዘይክእሉ ደረጃ እዮም በፂሖም። ምክንያቱ ምስ ምውዳቕ ስርዓት ስለ ዝመዝኑና ስለ ዝኾነ ሕጂ ከፅራ ንሕና ሽዑ ክንፍትን ከለና ኣቱም ሰባት ፀገም ዝኾኑ ባጋ ኣባላት ውድባት ነዚ ብልክዕ ገይሮም ክርድእዎ የሸግሮም ነይሩ። ኣነ ኢንፋክት ባዕለይ ኣባል ውድብ እየ፣ ነዊሕ ኣብኡ ዝነበርኩ እየ። ኮይኑ ግን ተስፋ ዘቑርፀካ ንዓመታት ከምዚ ኢልና ጥራሕ ፓራለል ክንከይድ እንታይ እዩ እዚ ነገር እዚ ኢለ ፍልይ ኢለ ኣብ ጎቦ ወፂአ ምስ ርኢኽዎ እኽይድ ከም ዘየለኹ ተራእዩኒ። ስለዚ እዚ ዕድል እዚ ግን ክንጥቀመሉ ኣብዛ ዘለኻ ከተማ በሉ እዚ ባይቶ ንቑሞ ዘለና ሕጂ ውድባት ሰልፍኹም ሓዝዎ እሞ ፅባሕ ንግሆ ትወዳደርሉ ስለ ዝኾነ እዚ ሻንስ ተረኺቡ ዘሎ ንጠቐመሉ። ነዞም ሰባት ሓቂፍና ኣብዚ ከተማና ሓደ ባይቶ ሰሪሕካ ትኸይድ። እዚ ባይቶ ትሰርሖ ዘለኻ ከምኡ እናበለ ኣብ ኩሉ ሃገራት እንተ ደኣ ኩሉ ኢንክሉሲቭ ዝኾነ፣ ኦል ኢንክሉሲቭ ዝኾነ እንድሕር ጌርካዮ እዚ ሓደ ዕድል ናይ ምጥርናፍ እዩ ክመፅእ ዝኽእል። ሕጂ እንታይ ይፍጠር ኣሎ? ሓቂ ንዛረብ ኩልና። ምክንያቱ እቶም ውድባት እንታይ ኣድለየ ሕጂ ናይ ከምዚ ኣብዘን ውድባት ዘይኣትዉ ዋላ ተወልደ እውን ዓንተወይ ኣይሕዛን እየ፣ ግን ኣብዚ ውድባት ገለ ምእታዎም ገለ ትብል ነርካ። እዚ ናባይ እቶ ኣብዚ እቶ ዘይኮነ ከምዚ ዝኣመሰለ ኦል ኢንክሉሲቭ ዝኾነ ክንሰርሕ ክንክእል ኣለና። ሕጂ እውን ደንጉዩ የለን። ስለዚ እቲ ቀዲሙ ዘሎ ልቦና ዘለዎ ለጠቕ ኢሉ ወሪዱ ነዚ ክጥርንፍ ክኽእል ኣለዎ ኣብቲ ዘለዎ ቦታ ኮይኑ። እዚ እንታይ እዩ ሕጂ? ከምዚ ሕጂ መልክዕ ሒዝዎ ዘሎ ማለት ኣይኮነን። ሕጂ ኬድካ ኬድካ ናይ ግሎባል ሓደ ባይቶ ሰሪሕካ፣ ዋ፣ እዚ ውድባት ከ እንታይ ኢኻ ክትሓስቦ? ብኸመይ ኢኻ ተቋርኖ ነዚ? ድሓር ከ ባይታ ኣለዎ ድዩ? ኣብቲ ዘለዎ ዓዲ ከ ንስርዓት ህግደፍ ዝወዳደር ነናይ ከተማኻ ባይቶ ዝሰርሕ ኣሎ ድዩ? ተጓይኻ ላዕልን ምድያብ እንተዘይኮይኑ ኣብ መወዳእታ ተመሊስካ ትልእኮ ሰብ የብልካን ኣብ ታሕቲ። የቐንየለይ። ካልእ ክህልወኒ ስለ ዝኽእል ገቢተይ ኣለኹ መስለኒ። ወዲአ ኣለኹ። ባይረ፣ ስለዚ ባይረ ገብረ ዓንተወይ ጠጠው ኣቢለካ ነይረ፣ ምክንያቱ ርእይቶ እዩ ዘለኒ ኢልካ ነርካ። ብድሕሪኡ መሬድ፣ ብድሕሪኡ ሳላህ። ገብረ። ተንክ ዩ መብራት። ናይ ብሓቂ ከምኡ እየ ኢለ ነይረ፣ ምክንያቱ ነቲ ፕሮግራምኩም ብዝሰራዕኩሞ ክኸይድ ስለ ዝደለኽዎ እየ። ዕድል ተመሊስካ ዕድል ብምሃብኪ ከማን የመስግነኪ። መጀመርያ ንጋሻና ተወልደ ሃብተ፣ ሓያል ካድር፣ ሓርበኛ ሓው፣ ነዚ ድሃብካና መደረ ኣብ ልብና ሕድሮ፣ ኣብ ልቢ ኩሉ ከዓ የሕድሮ ማለት እዩ። ብጣዕሚ ፅቡቅ እዩ። ልክዕ እዩ ካብቲ መደረ ድሃብካዮ፣ እቲ ንዓና ክሳብ ሕጂ ውድባታትናን ሰልፍታታትናን ኣብዚ ከምዚ ከውድቐና ዝኸኣለ እንታይ እዩ? እስማዕ ኣለኹ ዶ? እወ፣ እወ፣ ስማዕ ኣሎ። ኣብዚ ከምዚ ደረጃ ከውድቐና ዝኸኣለ እንታይ እዩ? እቲ ውድባዊ ፕሮግራማት ዝበሃል ሓደ ካብቲ ድበልካዮ ከሰማምዓካ ዘይክእል፣ ኣብ ሓደ ተኣኪብካ ኣብ ከሰማምዓካ ዘይክእል ለፍ ምባል ጥራይ እዩ ማለት እዩ። ንሱ ከዓ እቲ ወድባዊ ሰልፋዊ ፕሮግራማት መደብ ዕዮታት እንተ ደኣ ርኢኻ፣ ኤርትራ ብከምዚ ክትመሓደር ኣለዋ፣ ኤርትራ ንመፃኢ ዝንዝን ክትከብረብላን ብከምዚ ክትመሓደር ኣለዋ ዝብል እዩ። እዚ እንተ ደኣ ኮይኑ ከዓ ኮንስቲቱሽን ወይ ከዓ ቅዋም ሰሪሐን ብስሩጥ መሰበቕ ኣብሉ እዞም ዓረብ ብተፅዕኖ ይኣትዋ ኣለዋ ማለት እዩ። ልክዕ ከምዛ ህግደፍ ማይ ወይ ኦር ሃይ ወይ ድብሎ ዘሎ፣ ብመገደይ ትኸዱ መርሓባ፣ ኣነ ሕጊ፣ ኣነ ልዕሊ ኩሉ ድብለና ዘሎ ሓውሲ ከምኡ እዚ ዓይነት እዩ። እንተ ደኣ ሕጊ ስልጣን ንህዝቢ ክትብሎ ድበሃል ኮይኑ፣ ኩሉ እቲ መስርሕ ናይ ሕግን መስርሕ መፃኢ ኣካይዳ ኤርትራን መስርሕ ምርጫን መስርሕ ግዝኣተ ሕግን ኩሉ ነቲ ህዝቢ ኢኻ ትገድፎ። ሕጂ ኣብዚ ኾንካ በቲ ደየሰማምዓካ ነጥቢ ክትካታዕ ብምንም ተኣምራት ክሰማምዐ ኣይክእላን እየን። እሱ ስለ ዝኾነ ከዓ ውድባታትናን ሰልፍታትናን ኣብዚ ከምዚ ደረጃ ኣብፅሒወን። ኣብ ኣፍ ድብልኦ ንሰምዐን ንሕና ስልጣን ንህዝቢ እዩ ኢና ኢለን ዝዛረባ ኩለን ማለት እዩ። ስለዚ ስልጣን ንህዝቢ እንተ ደኣ ኮይኑ እዚ ኩሉ እዚ ኣወዚፍካ እቲ ሕጂ ክገብርኦ ዝወስዶ ቀዳማይ ከይዲ ወይ ቀዳማይ ጉዕዞ እንታይ እዩ? ካብዛ ዘለናያ ናይ ቦታ ተቃውሞ ደንበ ክሳብ ምግምጣል ንስርዓት ህግደፍ ብኸመየናይ ስትራቴጂ ንኸይድ፣ ብኸመየናይ ንሃርም፣ ብኸመየናይ ንኣቱ፣ እንታይ ስልትታት ንጥቀም፣ ኣብዚታት ደኣየን ሮድማፕ ከውፅኣ፣ ብሮድማፕ ደኣየን ክኸዳ ዝግብአን እምበሪ፣ ናይ ብሓቂ ኣብዚ ሕጂ ፍልልይ ምስ ተራእየ፣ ምክንያቱ ኖ ክንሃርም የብልናን ወይ ከዓ ከነብል የብልና፣ ብዚ ክንከዶ የብልናን ዝበሃል ተረኣ ኮይኑ ፍልልይ ከተመዝግብ ትኽእል ኢኻ። ግን በዚ ዝካትዐኦ ዘለዋ ካዕበታዊ ርክብ ምውህሃድ፣ ቅዱም ምውህሃድ ዝበሃል ሕጂ ኣብዚ ደረጃ እዚ ያ ጀምዓልክያ ብሚኒማም፣ እቲ ማክሲማም ገዲፍካ ሚኒማም እንዳተባሃለ፣ ብምውህሃድ እንዳተባሃለ ዝካየድ ከይዲ፣ እዚ ሕጂ ዘላቶ መድረኽ ኤርትራ የፍቅዶ ድዩ ነዚ ሕጂ ብምውህሃድ እንዳልካ ግዜ ምብላዕ? እዚ ስርዓት እዚ ብሓቂ ነዛ ሃገርና ኤርትራ ክቡራት ብሉፃት ስዋእትና ዝኸፈልናላ ኣብ ዋጋ ዕደጋ እትዋ ከም ኤርትራ ተሃሉ ዶ ኣይተሃሉ ኣብ ኮሽን ማርክ ዘላ እያ። ብክንደይ ጅግንነትን መስዋእትነትን ሰራዊት ኢትዮጵያ ዝወፁ ካብ ኤርትራ ተሓግሒጎም ኤርትራ ናፃን ልዕላውነትን ዝኾነት ሕጂ ብነፋሪት ኣትዮም እቲ ኤርትራ ኣራግፅ ናይ ኣምሓሩ ወታደራት ኮይና ኣላ ማለት እዩ። እዚ ሕጂ ቀዳምነት ክስራዕ ዝግብኦ እዩ ብሰራሓ። ካልኣይ እዚ ሓውና ሕጂ ቅድመይ ክዛረብ ዝፀንሖ ለባም ዘረባ እውን ተዛሪቡ። ምክንያቱ ኣይሰርሓንየን እንዳልካ ነቲ ውደባ ደይ ምቕራብ ንዝነበሮ ከተፍርስ ካልእ ክትሰርሕ እዚ ሓደ ካብቲ ካንሰር ናይ ቃልሲ ኣከያይዳ እዩ። ከምቲ ተወልደ ሃብታ ኣንተወይ ዝበሎ ቃልሲ ከተዐውት እንተ ደኣ ኮንካ ኣብ ውሽጢ እዩ። ኣብ ውሽጢ ሕርኽራኽ ክህልዎ ኣለዎ። ነቲ ሕርኽራኽ ከመይ ጌርካ ተፅርዮ ኣብ ውሽጢ ተወዲብካ እዩ፣ ብደገ ኣማዕዲኻ ኣይኮነን ዝፀርየልካ። ካብዚ ምርኩስ ብምግባር እምበኣረ ከይኒ እቲ ቅድሚ ሕጂ ዝነበረ ንሕና መንእሰያት ኩልኩም ኣብዚ መንእሰያት ከለኽን መንእሰያት ከለና ንሳተፎ ዝነበርና ቃልሲ ሰብ ዝበልዕ ፍልልይ እዩ ነይሩ። ሰብ ዝበልዕ ፍልልይ ውግእ ሕድሕድ ኣብ ሓንቲ ህጁምሲ ክንደይ ኣማኢታት ኢና ንኸፍል ነርና ማለት እዩ። ሓምሳታት፣ ሰብዓታት፣ ሚእትታት ኢና ንኸፍል ነርና ኣብ ሓንቲ ህጁም ማለት እዩ። ስለዚ እዚ እናኸነ ከሎ ነቲ ቃልሲ ነቲ ደኣመኖ ኣሚኑ እሳተ ተሳቲፉ ናብ ህዝባዊ ግንባር ድዩ ናብ ህዝባዊ ሓይልታት ድዩ ናብ ጀብሃ ድዩ ተሳቲፉ ነቲ ሰውራ ደረጃ መንግስቲ ኣብፂሑ ካብ ምክልኻል ኣብ ኣጥቂዕኻ ክንደይ ከተማታት ናፃ ዝወፅእ ዝነበረን ኣብ መጨረሽትኡ እውን ኤርትራ ናፃ ዝገበረን እዩ ማለት እዩ። ሕጂ ፍልልያት ፈሪሕካ ኣይኮንካን ነቲ ቃልሲ ብማዕዶ ትጥምቶ። እዚኦም ኣይሰማምዑን እዮም ንገዛእ ርእሶም እንዳተባሃለ ነቲ ቃልሲ ተሳታፍነት እንድሕር ደይብሉ ለውጢ ከዓ ይንፀበ ማለት እዩ። ለውጢ ክፅበ ይክእል። እዚ መንእሰይ እዚ ብግቡእ ከምዚ ሕጂ ክግለፅ ዝፀንሐ ብግቡእ ነቲ መንእሰይ ሓድሽ ወለዶ ከነምህሮ ኣለና። ብሓቂ ክነረድኦ ከዓ ይደለና። ፍልልያት ኩሉ ግዜ ኣለዩ። ንፍልልያት ከዓ ኣብ ውሽጢ ኣቲኻ ከዓ ትስዕሮን ትሕቕቖን ብማዕዶ ኮይኑ ኣይዕረየልካን እዩ። ካብዚ ምርኩስ ብምግባር ባጋ ናይ ብሓቂ እዚ መንእሰያትና ክፈልጦ ዘለዎ ጉዳይ እዩ ማለት እዩ። ካልእ ስርዓት ህግደፍ ኣብዛ ግዜ እዚኣ ከምታ ወዲ በየነ ድሓተታ ተወልደ ወንዲ መለሳ እዚ ውግእ እዚ ውግእ ናይ ህግደፍ እዩ፣ ውግእ ናይ ህዝቢ ኤርትራ ኣይኮነን እዩ። ህዝቢ ኤርትራ ኣብ ስርቂ ኣይዋፈር፣ ህዝቢ ኤርትራ ኣብ ደይናቱ ኣይደሊ፣ ናቱ ኣይህብ፣ ደይናቱ ከዓ ኣይወስድን። ከምዚ ኢና ንፈልጦ እቲ ልሙድ ባህልናን ክብርናን ማለት እዩ። እዚ ስርዓት እዚ ግን ሰራዊቱ ሒዙ እቲ ጅሆ ሒዝዎ ዝፀንሐ ሰራዊት ንዕኡ ሒዙ ወረራ ኣካይዱ። ነዚ ወረራ እዚ ድማኒ ከም ሰብ ቅቡል ኣይኮነን እዩ። ፅልኢ ብፅልእን ቂምታን ቅርሕንታን ኣብ ቀደም ተሓፂሩ ኣብ ናይ ቅድም ዝነበሮም ክብል ፀኒሑ ክሰርሓሉ እዩ ፀኒሑ። ክሰርሓሉ ፀኒሑ። እታ ክሰርሓላ ዝፀንሐ ከዓኒ ከየተግበራ ከዓኒ ደቂሱ ኣይሓደረን። ላዕልን ታሕትን እንዳለ ንኣዲስ ኣበባ ብናህሪ ዝተወሰኾ ቅልጣፌታት ኣብ ወርሒ ክልተ ግዜ፣ ኣብ ወርሒ ሓደ ግዜ፣ ኣብ ወርሒ እንዳገበረ እመላለስ ነይሩ። ነዚታት ከኣልም እዩ። እዚታት ኣሊሙ ከዓ ንሆለ የተግብሮ። እዚ ከዓ ንትግራይ ጥራይ ደይኮነ ሃስዩ፣ ንኤርትራ እውን ሃሲና እዩ። ፈቲና ፀሊእና እቶም ናብኡ ዝሓቁ ዘለዉ መንእሰያት ኤርትራውያን እዮም። ደቂ እሞና፣ ደቂ ሓትነና፣ ደቂ ሓቦና፣ የሕዋትና፣ ደቂ ኣኮታትና ከምዚ እዩ። ህዝቢ ኤርትራ እንድሕር ተሓታቲቱ እቲ ወለዶ ሓረግ እዩ። ሓረግ ስለ ዝኾነ ኣብዚ ውግእ እዚ ዘሎ ነውሰ ከፍ እፀልዎ እዩ። እፀልዎ ስለ ዝኾነ ባጋ ሕጂ ነዚ ኣጥቢቕና ኢና ንኹንኖ። ከምቲ ተወልደ ዝበሎ ከዓኒ ኣብ ንፍትሒ ትቃለስ እንተ ደኣ ኮንካ ዋላ ኣብ ህዝብኻ ጥራሕ ዘይኮነሲ ኣብ ካልእ ድውሰድ ኢፍትሓዊ ስጉምቲ ክትኩንኖ እዩ ዘለካ ብሓቂ። ስለዚ ክቡራት ኣሕዋት ኣሓት፣ እዚ ወሪድና ዘሎ ሕጂ እውን እንተኾነ መፍትሒኡ ሓድነት እያ። ሓድነት ብምእክልነት፣ ደሞክራሲያዊ ጥርናፈ ምእክልነት ዝበሃል ደተኣታተናዮ ኣብ ቃልሲ ኣሎ፣ ዝፈልሰፍናዮ ኣብ ቃልሲ ኣሎ። ውድባታትና ሞስትሊ ኣብ ጉባኤታተን እፈናጨላ። ስለምንታይ? ሰልፍታትና ኣብ ጉባኤታተን እፈናጨላ። ስለምንታይ? ብድምፂ ስለ ዘይምእከላ ጥራሕ እየን። ናይ 2 ዓመት፣ ናይ 3 ዓመት፣ ናይ 4 ዓመት ተርም ከይፅበያ፣ ኣነ ደይ ተመረፅኩ ኢልካ ቂምታ ጌርካ፣ ኣነ ደይ መራሕኩ ኢልካ ኣብ ምፍንጫል ኢና ክንርኢ ፀኒሕና። ትድረአ ሶሪ፣ ከምኣ ክብል ከለኹ ምናልባት ገለ ሄር ትኾኖ፣ ግን እቲ ኣብ ባይታ ንሪኦ ነበርና ሓቂ ንሱ እዩ። ግዜ ቁሩብ ሓጥረና ስለ ዘሎ። ሕራይ፣ እሺ፣ ከጠቃልላ እየ። ሕራይ መብራት ሓፍተይ፣ ኣብ ባይታ ንሪኦ ነበርና እሱ ስለ ዝኾነ፣ ንሕና ኣብ ዝኾነ ተጋቢእኻ ዝግበር ነገር ብድምፂ ተማእኺልና ክንቅየድን ክንጥርነፍን ይግባኣና። ስለዚ ኣብ ምዕቡል ሃገራት ስለ ዘለና ኣሰራርሐኦም ከዓ ንሪኦ ኣለና። ብምስጢር ዘይኮነ ብቴሌቪዥን ቪድዮታት ተቐሪፁ እቲ ፍልልያቶም ንሪኦ ኣለና። ኣብ መጨረሽታ ክሰዓሩ ከለዉ መጀመርያ እዚ ናይ ኣሜሪካ ሕጂ እዩ እዚ ደዕገርግር ዘሎ እምበሪ እቲ ተሰዓረ ኮንግራጁሌሽን ምሳኻ ክንሰርሕ ኢና ድሕሪ ሕጂ ኢሉ እዩ ዝኸይድ ማለት እዩ። ስለዚ ከምዚታት ንልመድ እየ ክብል እሞ ተንኪው እቶም ከምዚ ገርኩም ደተኣናገድኩምና ነዚ ብቑዕ ዝኾነ ካድር ጋሻ ደምፃኹምልና፣ ከምኡ እውን ንኩልኩም ተሳተፍቲ ናይ ቃልሲ ብፆት ሰላም ንብለኩም በዚ ኣጋጣሚ። የቐኒለይ። ግብሪ ህይወት ኣብ ዓሸረ። Thank you, thank you. መሪድ፣ ድሓር ሰላሕ፣ ድሓር ደስ በለ። ግዜ ቁሩብ ምእንቲ ንኩላህና ክኣኽለና ብዙሓት ሰባት ኢድ ሓፍ የብሉ ኣለዉ። ረሲዕክኒ ኢኺ ንዓይ ስመስለኒ። ንዓይ ረሲዕክኒ ኢኺ መስለኒ። መን? ሶሪ፣ ጂ ማይክል ዘራይ ሕቶ እዩ ነይርኒ ናተይ። እዋ ክንደይ ሳዕ ፀዊዐ ዓንተ ወይ? ፀዊዕናካ ነርና፣ ሶሪ። ፀዊዕናካ ኣይመፃኻን። Go ahead, go ahead. Go ahead, go ahead. ሓርበኛ ተጋዳላይ ፅቡቅ ገለፃ ጌርካ። ግን ኣብቲ ኩሉ ዝገለፅካዮ ንምንታይ ሓደ ነገር ዝዘለልካ ኮይኑ ተሰሚዕኒ እሞ ብዛዕባኡ ክሓተካ እየ ዝደሊ። ኣብዚ ደንበ ተቃውሞ ከም ትሪኦ ዘለካ ክልተ ጉሉህ ካምፕስ ወይ ሓይልታት ኣሎ። ሓደ ካብ ጥንቲ ካብ ብዙሕ ዓመታት ዝፀንሐ ናይ ውድባት ኣካል ኣሎ። በዚ ከዓኒ ይኣክል ኢሉ ዝነቐለ መንእሰይ ዘጣራነፈ ብዙሕ ኣሰራርሓን ኣገባብን ዘለዎ ግራስሩት ካብ ታሕቲ ንላዕሊ ዝኣምን ኣጣራንፋ ከም ዘሎ ትኣምን ትኸውን ኢለ እየ ዝሓስብ ኣነ። ምስኡ ዝተተሓሓዘ ድማ ነዚ ክልቲኡ ካምፕስ ንክቀራረብ ኣብ ሚኒሶታ ብዙሕ ኣኼባታት ከም ተኻየደ፣ ምዕባለዊ ናርኢ ከም ዝነበረ ኣብ ፍፁም ዳ ኣይበፅሐን እምበሪ እዚ ኢና እቲ መረዳእታ ዘለኒ። እሞ ንምንታይ ኢኻ ነዚ ዘሊልካዮ? ግምትካ እንታይ እዩ? እዚ ማዕበል ናይ ኣብ ብዙሕ ከተማታት ኣብ ኣሜሪካ ጥራሕ ዘይኮነ ኣብ ብዙሓት ክፍለ ሃገራት ኣብ ብዙሓት ኣብ ዘለዋ ክፍለ ዓለማት ክጠራነፍን ክባጋገስን ዝደሎ ዘሎ መንእሰይ፣ ብብዝሒ መንእሰይ ዝጠርነፈ ሃገራዊ ዝኾነ ካብ ታሕቲ ንላዕሊ ዝመበገሲኡ፣ ብብዝሑ ምናልባት ካብተን ብሙሉኣተን ተን ውድባት ተጠርኒፈን ብብዝሑ ክንድኡ ዝኣክል ክኸውን ከም ዝኽእል ብኮንስቲትወንሲ እንድሕር ወሲድካዮ፣ ንምንታይ ኢኻ ንስኻ ነዚ ከም ዓብዪ ዓወት ናይ ቃልሲ ተጋዳላይ ፍትሒ ጌርካ ወሲድካ፣ ውድባት ድሕሪ ሃገር ሕጋውነታን ቅዋምነታን ምስ ተረጋገፀ ዘድልያና ምዃና ዘጠራጥር ኣይኮነን። ኩላህና ራእይታትና ንሳተን እየን ኣብ ግብሪ ዘውዕላልና። ደሓር እዚኣ ትለዓል ዘላ ማዕበላ ናይ ዲሞክራሲያዊ ካብ ታሕቲ ንላዕሊ ትብል ትንቀሳቐስ ዘላ ኣካል ንምንታይ ንዓኣ ቀዳምትነት ተዋሂቡ ኩለን ውድባት ብሓደ ፅላል ኣብ ትሕቲ እዚኣ ኣካል እዚኣ ኮይነን ግዝያዊ ሽግርና which is ነዚ ስርዓት እዚ ንምልጋስ ዘይለዓላ? እዚኣ ክትምልስ ሓተካ ኣለኹ። ይቐኒየለ። Thank you ገብረ ሚካኤል። ተወልደ? እወ እወ። ኦ ሶሪ ሓው፣ ዘዘኻኸርካኒ ናይ ምርሳዕ እምበር ኣነ ኣብ ፅሑፈይ እውን ኣላ። ተራ ይኣክልን ይኣክል ከ እንታይ እዩ ትርጉሙ? ስለምንታይ ከ እዩ ዝተበጊሱ? ኩሉ እቲ ኣሰራርሕኡ ኣብ ሃገራዊ ነድሪ ዝብሎ ኣነ፣ ነድሪ፣ ሃገራዊ ነድሪ እዩ። ህዝቢ ኤርትራ ተቖጢዑ፣ ህዝቢ ኤርትራ ይኣኽለኒ፣ ካብዚ ዝኸፍእ እዋን ክመፀኒ ይክእል እሞ ከዓ ብውልቀ ሰብ ሓደ ኢሳያስ እዩ ነዚ ኩሉ ዝገብሮ ዘሎ። ስለዚ እዚ ይኣክል ኢሉ ዝተበገሰ ሓይሊ ቀንዲ እምበር ክዝከር ዘለዎ ቀንዲ ሃገራዊ ዕማም ክዓምም ኣለዎ። ግን ኣብ ውዱብ ዝኾነ ነገር፣ ውዱብ ክንብል ከለና እንታይ ማለትና ኢና? ባይረ ኣብቲ ዘረብኡ ይሰማዕካዮን መስለኒ የቕለብካሉን። ናይ ዓድታት ወይ ከዓ ናይቲ ዘለኻዮ ከባቢ ባይቶ ክግበር ከሎ፣ ባይቶ ናይ ይኣክል ማለት እዩ፣ ካብተን ውድባት እውን ተሳታፍነት ክህልዎ ኣለዎ። እተን ውድባት እውን ኣብኡ ኣትየን ተሳታፍነትን ከረጋግፃ ኣለወን። እዚ ይኣክል ማለት ህዝባዊ ናዕቢ እዩ፣ ህዝባዊ ተበግሶ እዩ፣ ህዝባዊ ነድሪ እዩ ከዓ። ብዝከኣል መጠን ናብቲ ፖለቲካዊ ትሕዝቶ ክመፀሉ ዘለዎ መገዲ ደኣ ኢኻ ትፅዕር ዘለካ እምበር፣ ክንድዚ ዝኣክል ሓይሊ፣ ክንድዚ ዝኣክል ዕማማት ናይ ምንፃግ ነቲ ዘሎ ስርዓት ዝተበገሰ ሓይሊ ሸለል ኢልካ ክትሓልፎ ከም ዘይግባእ ፍሉጥ እዩ። ሕጂ እውን እንተኾነ ካብ ናይ ምርሳዕ ተዘይኮይኑ፣ እዚ ትብሎ ዘለኻ ኣገዳስነቱን ህላዌ ናይዚ ይኣክልን ዕሸሽ ኢለዮ ኣይኮነን፣ ወይ እውን ክርስዕ ኣለዎ ኢለ ፈሊጠ ዝዘለልክዎ ከይመስለካ ይቕረታ ግበረለይ። ብሓፂሩ እቲ ሓይሊ ዕማም ናይዚ ይኣክል እንታይ ይኸውን ዘለዎ መስለካ? ኮንሽስሊ ንሕና ዓንተወይ እንታይ ይብል ነይረ ኣነ፣ ኩሉ ሕቶና ፖለቲካዊ ሕቶ እዩ። ፖለቲካዊ ሕቶ ጥራሕ ኢኻ እዩ ንፖለቲካዊ ስልጣን ክዓሉ ዝኽእል። ስለ ዝኾነ መተካእታ ናይቲ ዘሎ ስርዓት ኣብ ፖለቲካዊ ትሕዝትኡ ተደይሓምሺሽናዮ፣ ኣብ ኣካላዊ ምሕምሻሽ እኹል ኣይኮነን። ንኣብነት ብወተሃደርና እንተስዒርናዮ፣ ብዝኾነ ይኹን መገዲ ዓምፂፅና ከዓ ናቲ ስልጣኑ ተልጊስናዮ፣ እቲ ፖለቲካዊ ትሕዝቶ ናይቲ ዝነበረ እከይ፣ I mean፣ ግዕዙይ ፖለቲካዊ ትሕዝቶ ብህኑፅን ብሃገራዊ ተወካልነት ከጥርዮ ዝኽእል ሓቋፋይ ዝኾነ ፖለቲካዊ ትሕዝቶ ተዘይተኪእካዮ ዋጋ የብሉን ማለት እዩ። ስለዚ ይኣክል መሰረታዊ መንቀሊኦም ዋላ እኳ ነድሪ ይኹን እሞ ንግዚኡ ከዓ ብሕርቃን ወይ እውን በቲ ዘሎ ተቆጢዖም ነቲ ህልው ኩነታት ክሳብ ክንድዚ ዲና ተናዒቕና ኢሎም ምብጋሶም ብኣዝዩ ዝምስገንን ሞጎስ ዝግብኦን ምንቅስቃስ ምዃኑ ይኣምነሉ እየ ኣነ ከም ተቃላሳይ፣ ከም ኣባል ውድብ። እንታይ ክኸውን ኣለዎ ግን፣ ዋላ እቲ መሪሕነት ናይቲ ውድባት ኣብኡ ኣይእቶ፣ እቲ መሰረታት ግን ብኣካል ክሳተፎ ከም ዘለዎ እተን ውድባት ከተባብዖ ኣለወን። ንኣብነት ኣነ መሰረት እየ፣ መሪሕነት ኣይኮንኩን። ከም መሪሕነት እንድሕር ደኣ ኣብቲ ውድበይ ሃልየ፣ ኦፍ ኮርስ ኣብኡ ዕማም ክህልወኒ እዩ ማለት እዩ። እንተ ከም ተራ እንድሕር ኮይነ ግን ኣብቲ ውድብ ኣባልነተይ ርግፀኛ እዩ፣ ብሕጋዊ መገዲ ኣባል እዩ። ኣብቲ ህዝባዊ ናዕቢ፣ ኣብቲ ዝብገስ ዘሎን ኣብቲ ኣነ ከባቢየይ ዘሎን ከዓ ተሳታፍነተይ ከርኢ ኣለኒ። ኣብ ውሽጢ እቲ ህዝቢ እንተደይ ኣትየ፣ ምስቲ ህዝቢ ኮይነ ከዓ ህዝቢ ዝደልዮን ህዝቢ ክገብሮ ዝግብኦን ነገር እንድሕር ደኣ ደይሕግዝ ኮይነ፣ ናተይ ውድብ ንበይኑ ደኣ እንታይ ክገብረለይ? ንሓዋሩ እኮ እዚ ውድባት እዚ ንብል ኣለና፣ ዋላ እውን ምደረ ናተይ እንታይ ነይሩ? ውድባትና ንህዝቢ ዘይጥርንፍ እንድሕር ኮይኑ፣ መሪሕ ተራ ክፃወቱ ዘይክእሉ እንድሕር ኮይኖም፣ ነቲ ዝግብኦም ከዓ ኣመራርሓ ህዝባዊ ማእለይቲ ተዘይገይሮምሉ፣ ህዝባዊ ማእለይቲ ማለት ኩስኮሳ ማለት እዩ፣ ተዘይገይሮምሉ፣ ውድባዊ መንነቶም ዳርጋ ህሱስ እየ ክብሎ ንኽእል ኣነ። ስለ ዝኾነ እምበኣርከስ ይኣክል ማለት እንታይ ማለት እዩ? ይኣክል ማለት ነድሪ ህዝቢ እዩ። ህዝባዊ ነድሪ እዩ። ካብቲ መሰረታት ንላዕሊ ድይብ ዲኻ ዝበልካና? I don't know what expression you gave it። እቲ ግራስሩት ኢልካዮ፣ ኤኒወይ መሰረታት ማለት እዩ ብካልእ ኣዘራርባ። መሰረት ዘይብሉ ዝኾነ ነገር እኮ የለን። ዋላ ገዛ መሰረት ንብል፣ ዋላ ነገር መሰረቱ ናይቲ ነገር እባ ንፍለጦ ንብል፣ ዋላ እቲ ቃልሲ ከዓ መሰረት ኣሎ። ኩሉ ብመሰረት እዩ ዝመውቕ፣ ኩሉ ብመሰረት እዩ ከዓ ዝድልድል። ደሓር ዝሰፍሐ ርእይቶ ክትቅበል ተኾንካ ካብ መሰረታት እዩ ዝርከብ። ኣብቲ ኣመራርሓ ጥራሕ ርእይቶ ንኩሉ ክውስን ዝኽእል ነገር ከም ዘየለ ክንፈልጥ ኣለና። እቲ ዲሞክራሲያዊ ጥርናፈ ዝበሃል እኮ ኣብቲ ቃልሲ ከለና እንታይ ኢና ንብሎ ነርና? እቲ መሪሕነት ንትእዛዝ የውርድ ንታሕቲ፣ እቲ መሰረታት ከዓ ነቲ ትእዛዝ ተቐቢሉ የዋስኦ፣ የንቀሳቐሰሉን እንተልይዎ ርእይቶ ኣብቲ ዝወርድ ዘሎ ትእዛዝ ከዓ ርእይቱ ይህብ፣ ንላዕሊ ይድይብ ማለት እዩ። ስለዚ እቲ ስካላ ናይ ምውራድ ጥራሕ ዘይኮነስ እንተላይ ንላዕሊ መደየብ እውን ከም ዘለዎ እየ ዝፈልጥ። እሞ እዚ ምንቅስቃስ ናይ ግራስ ሩት ትብሎ ዘለካ መሰረታት ማለት እዩ፣ ናይ ይኣክል ኩሉ ኣገዳስነቱ ክንድቲ ንሕና ንፅበዮን ንሕና ክኸውን ኣለዎን ኢልና ንኣምነሉ ህዝቢ ኤርትራ ይዋሳእ ኣሎ ኣብ ሕትኡን ኣብ ነገሩን ወይ ከዓ ኣብ ጉዳይ ኢልና ንኣምነሉ ንኽእል ምዃኑ ከነረጋግፆ ኣለና። ብዘይ እዚ ለውጢ እዚ፣ ብዘይ እዚ ምንቅስቃስ እዚ፣ ብዘይ እዚ ከም ዝኣመሰለ ውዕውዕ ህዝባዊ ነድሪ ካልእ እንታይ ሽው ካልእ ኢሞሽን ክንፈጥር ኣይንኽእል። እቲ ዝተበገሰ ባዕሉ እቲ ከምዚ ኢሉ ነቒሉ ዘሎ ህዝቢ ኣብ ምእላዩ ፖለቲካሊ ብሱል ዝኾነ ኣተኣላልያን ዓንተወይ እንታይ ይብል ነይሩ ቫይረስ ኣብ ናይ ምስትእንጋድ ናይ ጉዳይ እዚ how to እንታይ ሽሙ እቲ ትሪት ኢት ከመይ ጌርካ ነዚ ጉዳይ እዚ ኣሊኻ ብግቡኡ ኣብ መዓልኡ ክውዕል ከም ዘለዎ ትገብሮ ንዝብል ሕቶ መላሲ ክኸውን ኣለዎ። ነዚኦም ዘኪርካን ምስዚኦም ኮንካን ኣብ መንጎኦም ኮንካን ኣብ ውሽጦም ኮንካ ክትገብሮ ዝግባእካ እሞ ዝነዓቕ ሓይሊ ይኮነን መጀመርያ፣ ካልኣይ ብዘይብኦም ከዓ ዝኸውን ነገር የለን። ሳልሳይ ህዝባዊ ሕቶ ንማንም ኤርትራዊ ይምልከቶ ስለ ዝኾነ ግደፍ ዶ ከምዚ ኢሉ ነቒልልካሲ ከይነቐሎ ከሎ እውን ጎስጒስካስ ንዓተሲ ኢልካ ኣበጊስካ እውን ብውልቀ ደረጃ እውን ጎስጓስ ክትገብረሉ ዝግባእ ሕቶ ኢና በፂሕና ዘለና እሞ እዚ መድረክ እዚ ናይ ኩላህና ሓባራዊ ጥርናፈ ገይሩ ዘዋስኣና እዩ። ዝነዓቖም የለን፣ ክነዓቑ ይክእሉን እዮም። ኣብ መንጎም ግን ፖለቲካ ዝሓዘ መሰረታትን መምርሒታትን ሒዞም ክኸዱ ከም ዘለዎም ክተባብዑ ኣለዎም። ብዘይ ፖለቲካዊ መደብ ዕዮ ክሰርሕ ዝኽእል ነገር የለን። ውድባት ኣይክኾኑን እዮም። ውድባት ግን መሪሕ ተረኦም ክፃወቱ እንተኮይኖም ናይዚኦም ሪኮግኒሽን እውን ክፈልጡ ኣለዎም። ነዞም ይኣክል ዝበሃሉ ክኣምኑሎም ኣለዎም። ንዕኦም ብኸመይ መገዲ ኣብ ኣሰራርሓ እናተዓራረየን እናተጠርነፈን ብቕኑዕ ፖለቲካዊ እምነት ዕግበት ክሰርሕ ከም ዘለዎ ከዓ ምግባር ናህና ተራ እዩ እሞ ሶሪ ነታ ዝረሳዕክዋ ሕጂ እውን ደጊመ ከም ኣብል ንዕቆም ደልየ ወይ ከዓ ሸሽ ክብሎም ደልየ እውን ኣይኮንኩን። It's a matter of ናብኣ ሰጊረ እያ ከም ገለ ገይራ። So take it easy, take it easy. Thank you, thank you. መሬት ከምዚ ዝበልክዎ ግዜ ብዙሕ ኢድ ሓፍ የብል ኣሎ ሰብ ተኣሽሙ ንግበር ኢና። ብዙሕ 3 ደቂቕ እብል ኣሎ፣ 3 ስጋብ 5 ደቂቕ ካብኡ ንላዕሊ ኣይትሃብብልን ኣሎ። ሕራይ ኣነ እውን ነዊሕ ኣይዛረብን። ብዝኾነ የቐንየልና። ኣነ ስኒ ኣብታ ሓሳብ ክመፅእ ዝፀንሐ ኣብኡ ኢንጀክት ክገብር ደሊ ኣለኹ። ንሕና ስኒ ብቃልሲ ዝሓለፍና ህዝቢ ኢና። ኣብ ተጋድሎ ሓርነት ኤርትራ ኣብ ህዝባዊ ሓይልታት ክንጋደል ከለናስ ኩላህና ሓደ ዓይነት ርእይቶ እኳ ኣይነበረናን፣ ፍልልይ ነይርና። ግን ንፍልልያትና ብዩኒቲ ኦፍ ፐርፐስ ማለት ሓድነት ኣብ ዕላማ ዝተመርኮሰ ብሓደ ኮይንና ተቃሊስና። ሓደ ናይ ሓባር ፀላኢ ምህላው እዩ። ካልኣይ ከዓ ሓራን ናፃን ዝኾነ ህዝብን ሃገርን ንምፍጣር ተቃሊስና። ፍልልይ ኮለና። ሕጂ ከዓ